ንዘለዓለም። ምሕረት ኣሎ ኣብቲ ውሽጢ ደም፣ ምሕረት እውን ንዘለዓለም። ይቕሬታ ኣሎ ኣብቲ ውሽጢ ደም፣ ይቕሬታ እውን ንዘለዓለም። ብጣቕዒት ክብሪ ንሃብ፣ ብዕልልታ ክብሪ ንሃብ። ቀሊል ነገር ኣይኮነን። ዓመታትና ብድሓን ኣስጊሩ ክሳብ ሕጂ ብድሓን ዘንበረና ብዙሓት ዝተፈልዩ ኣለዉ። ንሕና ግን ብድሓን ምህላውና ካባና ዝተላዕለ ኣይኮነን። ካብ ምሕረቱ ዝተላዕለ እዩ። ካብ ረድኤቱ ዝተላዕለ እዩ። ካብ ሓለውኡ ዝተላዕለ እዩ። ስለ ነቲ ዝረድእ ኣምላኽ ክብሪ ንሃቦ እስኪ። ነቲ ዝሕሉ ኣምላኽ። ሓለውኡ ኸኣ ክሳብ ሽበት፣ ክሳብ እርግና እዩ። ከምዚ ዝተርፍ ነገር ኣይኮነን። እቲ ናይ ስጋ ኣቦ ክሳብ ምስኡ ዘለኻ እዩ ሓለውኡ። ካብኡ ምስ ተፈለኻ ምንም ኣይገብርን እዩ። ወላ ሓንቲ ይገብረካን እዩ። እቲ ናይ ዘለኣለም ኣቦ ግን ክሳብ ሽበት፣ ክሳብ እርግና እዩ ሓለውኡ። ክሳብ ሽበት፣ ክሳብ እርግና ዝጸውረና ኣምላኽ። ክሳብ ሽበት፣ ክሳብ እርግና ዝጸውረና ኣምላኽ። ነገራት ይሃሉ ኣይሃሉ ብዘየገድስ፣ እሱ ሓለውኡ ኣይሕለልን እዩ። በቃ ነቲ ዘይሕለል ኣምላኽ፣ ነዚ ዝጸውር ኣምላኽ፣ እስከ ንስኻ ኢኻ ትጸውር እንዳበልና፣ ንስኻ ኢኻ ክሳብ ሽበት፣ ክሳብ እርግና ዘብጻሕካኒ እንዳበልና፣ ሃሌሉያ፣ ክብሪ ክንህቦ ኢና። ሃሌሉያ። ከምዚ ክንብሎ ኢና። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኽለልካ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ጼርካኒ፣ ጼርካኒ ኣሎኻ ካብ መዓልቲ ንመዓልቲ ምሕረትካ እናኸለልካ ደው ኢለ ኣለኹ ኣብቲ ህያው ቃልካ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኽለልካ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ጼርካኒ፣ ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ኣይርስዖን፣ ኣይርስዖን እቲ ምሕረትካ ኣይርስዖን እቲ ፍቕርኻ ኣይርስዖን። ኣይርስዖን እየ። ጉስነትካ ኣይርስዖን፣ ኣይርስዖን እየ። እቲ ምሕረትካ ኣይርስዖን እየ። እቲ ፍቕርኻ ኣይርስዖን እየ። እቲ ሓልዮትካ ኣይርስዖን እየ። ጉስነትካ ከይደክም፣ ከይደክም፣ ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩህ ጎይታ፣ ከምዚ ከማኻ መን ኣሎ ንዓይ፣ ክንዲ ኩሉ ትኾነለይ፣ ከምዚ ከማኻ መን ኣሎ ንዓይ፣ ክንዲ ኩሉ ከይደክም፣ ከይደክም፣ ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩህ ጎይታ፣ ከምዚ ከማኻ መን ኣሎ ንዓይ፣ ክንዲ ኩሉ ትኾነለይ፣ ከምዚ ከማኻ መን ኣሎ ንዓይ፣ ክንዲ ኩሉ ኣይርስዖን፣ ኣይርስዖን እየ። እቲ ምሕረትካ ኣይርስዖን እየ። እቲ ፍቕርኻ ኣይርስዖን እየ። ንእስነትካ ኣይርስዖን እየ። እቲ ሓልዮትካ ኣይርስዖን፣ ኣይርስዖን እየ። ዘይርሳዕ ምሕረት እዩ ዘለና። ዘይርሳዕ ፍቕሪ ኣለና። ሃሌሉያ። ኣይርስዖን እየ። እቲ ፍቕርኻ ኣይርስዖን እየ። እቲ ሓልዮትካ ኣይርስዖን እየ። እቲ ምሕረትካ። ዘይርሳዕ ምሕረት፣ ክሳብ ሽምግልና ዘብጽሕ ምሕረት፣ ክሳብ ሽምግልና ዝሕሉ ምሕረት። ሃሌሉያ። ብኹነታት ዘይቀያየር ምሕረት። ሃሌሉያ። ክሳብ ስበት፣ ክሳብ እርግና ኣይትስከመኒ ኣምላኽ፣ ኣምልካየ ምሉእ ዘመነይ፣ ሓዚልካ ሓንጊርካ ከተሳግረኒ፣ ናብ መወዳእታ ከም ትብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመን። ክሳብ ሽበት፣ ክሳብ ሽበት፣ ክሳብ እርግና ኣይትስከመኒ ኣምላኽ፣ ይኣምነካየ ምሉእ ዘመነይ፣ ሓዚልካ ሓንጊርካ ከም ተሳግረኒ፣ ናብ መወዳእታይ ከም ትብጽሓኒ፣ እሙን ኢኻ ጀማሪ እምነተይ፣ ይጥንጥነካ ምሉእ ዘመነይ። እሙን ኢኻ ጀማሪ እምነተይ፣ ኣይጥንጥነካ ክሳብ ሽበት፣ ክሳብ ሽበት፣ ክሳብ እርግና ኣይትስከመኒ ኣምላኸይ፣ ይኣምነካየ ምሉእ ዘመነይ፣ ሓዚልካ ሓንጊርካ ከም ተሳግረኒ፣ ናብ መፈጸምታ ከም ትብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካ ምሉእ ዘመነይ። ኣባ ዘብል፣ ኣባ ዘብል ቦታ በጺሑኒ፣ እረ ግሩም ርእሲ መጺኡኒ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ኣየ ክንደይ፣ ኣየ ክንደይ ተዓዊተ፣ እግዚኣብሔር ኮይንካ ኣባ ዘብል፣ ኣባ ዘብል ቦታ በጺሑኒ፣ እረ ግሩም ርእሲ መጺኡኒ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዊተ፣ እግዚኣብሔር ኮይንካ ርስተይ። ሃሌሉያ። ንሕና ኸኣ ንእግዚኣብሔር ወረስቱ፣ ንክርስቶስ መዋርስቱ፣ ንእግዚኣብሔር ከኣ ወረስቱ። ሃሌሉያ። ግሩም ዕጻ ዝበጽሐና ሰባት ኢና። ኣብ ባህ ዘብል ቦታ ዝበጽሐና ሰባት ኢና። ኣብቲ ምስጋናን እልልታን ዘለዎ ዝበጽሐና ሰባት ኢና። ሃሌሉያ። ንዘለኣለም ምስኡ ኣብ ምንባር ዝበጽሐና ሰባት ኢና። ቅዱስ ቅዱስ እንዳበልና፣ ቅዱስ ቅዱስ እንዳበልና ምስ ክብሩ ምንባር ዝበጽሐና ሰባት ኢና። ሃሌሉያ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኽለልካ፣ ደው ኢለ ኣለኹ ኣብቲ ህያው ቃልካ። ተተኺለ ኣለኹ ኣብቲ ህያው ቃልካ። ጼርካኒ፣ ጼርካኒ ኣሎኻ መዓልቲ ንመዓልቲ ብምሕረትካ እናኽለልካ፣ ደው ኢለ ኣለኹ ኣብቲ ህያው ቃልካ። ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን፣ ኣይርስዖን እቲ ሓልዮትካ። ኣይርስዖን፣ ኣይርስዖን ጉስነትካ፣ ኣይርስዖን፣ ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን፣ ኣይርስዖን እቲ ሓልዮትካ፣ ኣይርስዖን፣ ኣይርስዖን ጉስነትካ። ክሳብ ሽበት፣ ክሳብ ሽበት፣ ክሳብ እርግናይ ትስከመኒ ኣምላኸይ፣ ኣምልካየ ምሉእ ዘመነይ። ሓዚልካ ሓንጊርካ ከም ተሳግረኒ፣ ናብ መፈጸምታይ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥንጥነካን ምሉእ ዘመነይ። እሙን ኢኻ ጀማሪ እምነተይ፣ ኣይጥንጥነካን ምሉእ ዘመነይ። ክሳብ ሽበት፣ ክሳብ ሽበት፣ ክሳብ እርግናይ ትስከመኒ ኣምላኸይ፣ ኣምልካየ ምሉእ ዘመነይ። ሓዚልካ ሓንጊርካ ከም ተሳግረኒ፣ ናብ መፈጸምታይ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥንጥነካን ምሉእ ዘመነይ። ጀማሪ እምነተይ፣ ኣይጥንጥነካን ምሉእ ዘመነይ። ኣባ ዘብል፣ ኣባ ዘብል ቦታ በጺሑኒ፣ እረ ግሩም ነዚ መጺኡኒ። ኣየ ክንደይ ተዓዊተ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዊተ፣ እግዚኣብሔር ኮይንካ ኣባ ዘብል፣ ኣባ ዘብል ዕታ በጺሑኒ። እረ ግሩም ምስቲ በጺሑኒ። ኣየ ክንደይ ተዓዊተ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዊተ፣ እግዚኣብሔር ኮይንካ ርስተይ። ንኩሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ፣ እንታይ ኣሎ የብለይ ዝብሎ፣ የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ንኩሉ፣ ንኩሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ፣ እንታይ ኣሎ ጎዲሉኒ ዝብሎ፣ የብለይን፣ የብለይን ዝብሎ፣ የብለይን፣ የብለይን ንኩሉ፣ ንኩሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ፣ እንታይ ኣሎ ጎዲሉኒ ዝብሎ፣ የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ምድረ ምድረ በዳይ ናብ ገነት ቀይርካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳ ናብ ገነት ቀይርካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ንኹሉ፣ ንኹሉ ንስኻ ንህይወተይ ትገብረሉ መወዳእታ። ትልውጦ ንኹሉ ንስኻ ንህይወተይ ትገብረሉ መወዳእታ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ውርደተይ ወሲድካ ምስጋና መሊእካ። ኣድራሻይ፣ ኣድራሻይ ቀይርካዮ፣ ናብራይ ለዊጥካዮ፣ ውርደተይ ወሲድካ፣ ምስጋና መሊእካዮ። ቋንቋይ ቀይርካዮ፣ ዘረባይ ለዊጥካዮ፣ ምረተይ ወሲድካ፣ ምስጋና መሊእካዮ። ኣድራሻይ ቀይርካዮ፣ ናብራይ ለዊጥካዮ፣ ምረተይ ወሲድካ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይ፣ የብለይን ዝብሎ። የብለይ፣ የብለይን ዝብሎ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይን፣ የብለይን ዝብሎ። የብለይን፣ የብለይን ዝብሎ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣመቂርካዮ ኩሉ ነገረይ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣመቂርካዮ ኩሉ ነገረይ። ከምታ በዞም ከምታ ብዙሕ ማይ ዝሰተየት ኣታኽልቲ፣ ኣጠቢኻዮ፣ ኣጠቢኻዮ ነገራተይሲ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ፣ ምስጋና መሊእካዮ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ፣ ምስጋና መሊእካዮ፣ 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 ምስጋና መሊእካዮ። ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሃሌሉያ። እስከ ነዚ ጎይታ ክብሪ ንሃቦ። ሃሌሉያ። ናብራና ዝቐየሮ። ሃሌሉያ። ቋንቋና ዝቐየሮ፣ ናብራና ዝቐየሮ፣ ህይወትና ዝቐየሮ፣ ኣድራሻና ዝቐየሮ ጎይታ ክብሪ ይኹኖ። ሃሌሉያ። ኣድራሻና ቀይርዎ፣ ቋንቋና ቀይርዎ፣ ናብራና ቀይርዎ። ኣድራሻና ኣብቲ ሕማቕ ዝነበረ ናብዚ ጽቡቕ ኣምጺዎ። ኣብ ጥፍኣት ዝነበረ ናብ ህይወት ኣምጺዎ። ኣብ ሞት ዝነበረ ናብ ህይወት ኣምጺዎ። ሃሌሉያ። ክብሪ ንሃቦ እስከ። ክብሪ ይግብኦ እዩ። ክብሪ ይግብኦ እዩ። ሃሌሉያ። ሃሌሉያ። ጌና ንጎይታ ክነምልኾ ኢና። ሃሌሉያ፣ ሃሌሉያ፣ ሃሌሉያ። ንስልጣኑ ንዕቤቱ እንዳረኣና ንጎይታ ክንባርኾ ኢና። እቲ ኩሉ ዝኽእል፣ ነቲ ሓያል፣ ነቲ ብርቱዕ ኣምላኽ፣ ነቲ መስፍን ሰላም፣ ነቲ ኣቦ ዘለኣለም፣ ሃሌሉያ፣ ክንባርኾ ኢና። ተመስጊኑ ተባሪኹ ዘይጽገብ ኣምላኽ እዩ። ኣመስጊንካ ዘይትጸግቦ ኣምላኽ፣ ባሪኽካ ዘይትጸግቦ ኣምላኽ፣ ወዲስካ ዘይትጸግቦ ኣምላኽ፣ ኣብ ጸጽባሕ ሓድሽ ዝኾነ ጎይታ፣ ስልጡን ዝኾነ ኣምላኽ፣ ስልጣን ኩሉ ናቱ እዩ፣ ዕቤት ኩሉ ናቱ እዩ፣ ክብሪ ኩሉ ንዕኡ ይኹን። ሃሌሉያ። እስከ እንዳሸብሸብና ምስ ሙዚቃ እንዳሸብሸብና። ተመስገን ጎይታ ተመስገን፣ ልዕል በል፣ እሰይ ልዕል በል፣ ተመስገን ጎይታ ተመስገን፣ ልዕል በል፣ እሰይ ልዕል በል፣ ተመስገን ጎይታ ተመስገን፣ ልዕል በል፣ እሰይ ልዕል በል። ስምካ ብሩኽ እዩ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ። ስምካ ብሩኽ እዩ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ። ስምካ ብሩኽ እዩ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ። መን እሞ፣ መን እሞ ከማኻ ብግርማን ብኽብርን፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብጽድቅን ብፍርድን፣ መን እሞ ከማኻ ብፍቕርን ምሕረትን፣ መን እሞ ከማኻ ብግርማን ብኽብርን፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብጽድቅን ብፍርድን፣ መን እሞ ከማኻ ብፍቕርን ምሕረትን። ንስኻ ኣምላኽ ኢኻ በይንኻ፣ ጎይታ ኢኻ ንስኻ፣ ኣምላኽ ኢኻ በይንኻ፣ ጎይታ ኢኻ። ተመስገን ጎይታ ተመስገን፣ ልዕል በል፣ ምስለይ ልዕል በል፣ ተመስገን ጎይታ ተመስገን፣ ልዕል በል፣ ኣሜን ልዕል በል፣ ተመስገን፣ ተመስገን ጎይታ ተመስገን፣ ልዕል በል፣ ኣሜን ልዕል በል፣ ተመስገን ጎይታ ተመስገን፣ ልዕል በል፣ ኣሜን ልዕል በል። ስምካ ብሩኽ እዩ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ፣ የብልካ ተወዳዳሪ። ስልጣን ኩሉ ናትካ፣ ንባሕሪ ክትከፍሎ፣ ስልጣን ኩሉ ናትካ፣ ትገብር ሰብ ዘይክእሎ፣ ስልጣን ኩሉ ናትካ፣ ጸላእትኻ ኩሉ፣ ስልጣን ኩሉ ናትካ፣ ይግዝኡኻ እዮም። ስልጣን ኩሉ ናትካ፣ ንባሕሪ ክትከፍሎ፣ ስልጣን ኩሉ ናትካ፣ ትገብር ሰብ ዘይክእሎ፣ ስልጣን ኩሉ ናትካ፣ ጸላእትኻ ኩሉ፣ ስልጣን ኩሉ ናትካ፣ ይግዝኡኻ እዮም። ብቤት ግርማኻ ዝተንስኡኻ፣ ጨፍለካዮ ቁጥዓ፣ ኢድካ ከም ሓመድ ካብ በልዓቶ። ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ትመኽረካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ትመኽረካ ይምስክረልካ። ስልጡን፣ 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 ስልጡን ኣምላኽ ኢኻ፣ ስልጡን። እስከ ብሓንሳብ፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ትመኽረካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ትመኽረካ ይምስክረልካ። እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? ስልጣን ኩሉ ናትካ፣ ንባሕሪ ክትከፍሎ፣ ስልጣን ኩሉ ናትካ፣ ትገብር ሰብ ዘይክእሎ፣ ስልጣን ኩሉ ናትካ፣ ጸላእትኻ ኩሉ፣ ስልጣን ኩሉ ናትካ፣ ይግዝኡኻ እዮም። ስልጣን ኩሉ ናትካ፣ ንባሕሪ ክትከፍሎ፣ ስልጣን ኩሉ ናትካ፣ ትገብር ሰብ ዘይክእሎ፣ ስልጣን ኩሉ ናትካ፣ ጸላእትኻ ኩሉ፣ ስልጣን ኩሉ ናትካ፣ ይግዝኡኻ እዮም። ኢላኻ ዝተንስኡኻ፣ ጨፍለካዮ ቁጥዓ፣ ሰዲድካ ከም ሓመድ ማህበራቱ። እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገስልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገስልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገስልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገስልና? ካብቲ ዝብለካ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሰምዖ ንላዕሊ ኢኻ እሞ፣ ንላዕሊ ኢኻ። ስለዚ ክበር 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 ክበር፣ ንገስ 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 ንገስ። ስለዚ ክበር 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 ክበር፣ ንገስ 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 ንገስ። ሰማዒት እዝኒ እታ ብዛዕባኻ ሰሚዐ ነይረ ኤልሻዳይ ምዃንካ፣ ሕጂ ግን ኣዒንተይ ባዕለን ርእየናኻ፣ ተመስገን ይብለካ። ሕጂ ግን ኣዒንተይ ባዕለን ርእየናኻ፣ ኤልሻዳይ ይብለካ። እቲ ዝብለካ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝሓስቦ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝሰምዖ ንላዕሊ ኢኻ እሞ ንላዕሊ ኢኻ። ስለዚ ክበር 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 ክበር፣ ንገስ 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 ንገስ። ስለዚ ክበር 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 ክበር፣ ንገስ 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 ንገስ። ካብቲ ዝብለካ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝሓስቦ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝሰምዖ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝብለካ፣ ካብቲ ዝብለካ ንላዕሊ ኢኻ እሞ ንላዕሊ፣ ካብቲ ዝሓስቦ፣ ካብቲ ዝሓስቦ ንላዕሊ ኢኻ እሞ ንላዕሊ፣ ካብቲ ዝሰምዖ፣ ካብቲ ዝሰምዖ ጉባኤ ብሓባር ንላዕሊ ኢኻ እሞ ንላዕሊ፣ ካብቲ ዝብለካ ጉባኤ ብሓባር፣ ካብቲ ዝብለካ ንላዕሊ ኢኻ እሞ ንላዕሊ፣ ካብቲ ዝሓስቦ ንላዕሊ ጉባኤ ብሓባር፣ ካብቲ ዝሓስቦ ንላዕሊ ኢኻ እሞ ንላዕሊ፣ ካብቲ ዝሰምዖ፣ ካብቲ ዝሰምዖ ንላዕሊ ኢኻ እሞ ካብቲ ዝብለካ፣ ካብ ንብሎ ንላዕሊ ዝኾነ ንላዕሊ ኢኻ እሞ ንላዕሊ፣ ካብቲ ዝሓስቦ፣ ካብቲ ዝሓስቦ ንላዕሊ ኢኻ እሞ ንላዕሊ፣ ካብቲ ዝሰምዖ፣ ካብቲ ዝሰምዖ ንላዕሊ ኢኻ እሞ ንላዕሊ። ስለዚ ክበር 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 ክበር፣ ንገስ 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 ንገስ። ኣንታ ፍሉይ፣ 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 ኣንታ ፍሉይ። ኢየሱስና እምበር ፍሉይ ኢኻ፣ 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 ኢየሱስና እምበር ፍሉይ ኢኻ። ኣንታ ፍሉይ፣ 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 ኣንታ ፍሉይ። ኢየሱስና እምበር ፍሉይ ኢኻ፣ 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 ኢየሱስና እምበር ፍሉይ ኢኻ። ሃሌሉያ። ፍሉይ ዝኾነ ኣምላኽ። ሃሌሉያ። እስኪ ከምዚ ንበሎ፣ የዒንተይ ከፊትካ፣ ክብርኻ ርኢኻኒ፣ ኦሆ፣ ካብቲ ዝፈልጠካ ንላዕሊ ምዃንካ ፈሊጠ ኣፍሊጥካኒ፣ ፈሊጠ ኣፍሊጥካኒ፣ ክብርኻ ኣርኢኻኒ። ፈሊጠ ኣፍሊጥካኒ፣ ፈሊጠ ኣፍሊጥካኒ፣ ክብርኻ ኣርኢኻኒ። ብሰማዒት እዝኒ ጎይታ ብዛዕባኻ ሰሚዐ ነይረ ኤልሻዳይ ምዃንካ። ሕጂ ግን የዒንተይ ባዕለን ሪኤናኻ፣ ተመስገን እብለካ። ሕጂ ግን የዒንተይ ባዕለን ሪኤናኻ፣ ኤልሻዳይ ይብለካ። እስከ ንበሎ። ብሰማዒት እዝኒ ጎይታ ብዛዕባኻ ሰሚዐ ነይረ ኤልሻዳይ ምዃንካ። ሕጂ ግን የዒንተይ ባዕለን ሪኤናኻ፣ ኤልሻዳይ ይብለካ። ሕጂ ግን የዒንተይ ባዕለን ሪኤናኻ፣ ተመስገን እብለካ። ካብቲ ዝብለካ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሰምዖ ንላዕሊ ኢኻ እሞ፣ ንላዕሊ ኢኻ። ንበሎ። ካብቲ ዝብለካ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሰምዖ ንላዕሊ ኢኻ እሞ፣ ንላዕሊ ኢኻ። ካብ ንሓስቦ፣ ካብ ንሰምዖ፣ ካብኡ ንላዕሊ ዝኾነ። እቲ ዝገርም፣ እቲ ጥቕሉል መጽሓፍ፣ እቲ ንዓና ዝተጻሕፈልና ጥቕሉል መጽሓፍ፣ እሱሲ ንእግዚኣብሔር ከማን ገሊጹስ ኣይወድኦን። ንዓና ብዝኣክል ጥራይ ተጻሒፉልና፣ ገሊጹ ኣይወድኦን። ምኽንያቱ ዋላ ዮሃንስ ክዛረብ ከሎ ከምዚ ኢሉ፣ ብዘሎ መጽሓፍቲ ዓለም ተኣኪቦም ተጻሒፎምሲ ነቲ የሱስ ዝገበሮ ግብሪ እዩ እኮ ኢሉ። ንዕቤት ኣምላኽ ኣይኮነን ኢሉ። ነቲ የሱስ ዝገበሮ ግብሪ ከማንስ እንታይ ይብሉ? ኩሎም መጽሓፍቲ ኣይምኣኸልዎን ኢሉ። ንግብሩ ካብ ዘይኣኸልዎ ንዕቤቱ ደኣ ከመይ ገይሮም ክኣኽልዎ? ከምዚ ንበሎ ኣሕዋተይ። ካብቲ ዝብለካ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሰምዖ ንላዕሊ ኢኻ እሞ፣ ንላዕሊ ኢኻ። ሃሌሉያ። ካብቲ ዝብለካ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝሰምዖ ንላዕሊ ኢኻ እሞ፣ ንላዕሊ ኢኻ። ስለዚ ክበር፣ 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 ክበር። ንገስ፣ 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 ንገስ። ስለዚ ክበር፣ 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 ክበር። ንገስ፣ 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 ንገስ። ሃሌሉያ፣ ሃሌሉያ። የዒንተይ ከፊትካ ክብርኻ ኣርኢኻኒ፣ ካብቲ ዝፈልጠካ ንላዕሊ ምዃንካ ፈሊጠ ኣፍሊጥካኒ፣ ፈሊጠ ኣፍሊጥካኒ፣ ክብርኻ ኣርኢኻኒ። ፈሊጥ ኣፍሊጥካኒ፣ ፈሊጥ ኣፍሊጥካኒ። እቶም 24 ሽማግለታት ፍግም ኢሎም ተሲኦም ክሰግዱ ከለዉ ፈሊጦሞ ይመስሎም እሞ፣ ኣብ ዝተስእሉ ግን ሓድሽ ክብሪ ይርእዩ። ክፈልጥዎስ ኣይከኣሉን። ኣብ ነፍሲ ወከፍ ዝተገድዎ ሓድሽ ክብሪ ብምርኣይ ንዕኡ ክፈልጥዎ ኣይከኣሉን። ክብሩ ሓድሽ ኣብ ጸጽባሕ፣ ሓድሽ ኣብ ደቓይቕ፣ ሓድሽ ኩሉ ስለ ዝኾነ ኩሉ ግዜ። ሃሌሉያ። ልዕል ነብሎ ኣለና ነዚ ኣምላኽ እዚ። ሃሌሉያ። ኣብ ባህ ዘብል ክቡር ዕጫ ዝበጽሐና ኣብዚ ኣምላኽ እዚ እዩ። ኣብቲ ክቡር ዕጫ ዝበጽሐና ንዕኡ ዋረስቲ ክንከውን። ሃሌሉያ። እስከ ክብርን ምስጋናን ነዚ ጎይታ እዚ ንሃቦ። እግዚኣብሔር ይመስገን። ሃሌሉያ። እስከ ክንጽሊ ኢና ስለ ሞባን ዕሽርን። ጎይታ ነመስግነካ ኣለና። ስለ ዝጸንሐ ግዜ እግዚኣብሔር ንዓኻ ክነምልኽ ስለ ዝረዳእካና ተመስገን። ስለዚ መዓልቲ ተመስገን እግዚኣብሔር። ክብርኻ ንህበካ ኣለና ሕጂ እግዚኣብሔር። ሕጂ እውን እግዚኣብሔር ኣምላኽ ኣብ ቅድሜኻ ሞባን ዕሽርን ሒዝና ንመጽእ ኣለና። እግዚኣብሔር ኣምላኽ ከምቲ ዝበልካዮ ድማ ተሓጒስና ባህ እናበለና እግዚኣብሔር ክንህብ ብጓሂ ዘይኮነ እግዚኣብሔር ደስ እናበለና እግዚኣብሔር ካባኻ ስለ ተማሃርናዮ እቲ ምሃብ እግዚኣብሔር ነፍሲ ወከፍና ክትረድእ ንጽሊ ኣለና። ክብሪ ኩሉ ንዓኻ ይኹን። ግዜና ኩሉ ተረከብ ብሽም ጎይታ የሱስ። ኣሜን። ከመይ ቀኒኹም? ኣይስማዕን እዩ ዘሎ። ከመይ ቀኒኹም? ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣሜን። ቅድሚ ኩለን መዘምራን ጎይታ ባርኽኩም በልዎም። ብቐጥታ ናብ ቃል ኣምላኽ ክንከይድ ኢና። ተዓራሪኹም ትቕመጡ። የሱስ ክርስቶስ ጎይታ እዩ። ኣሜን። ሎማዓንቲ ብቓል ደገልግለና ሽማግለ ሄኖክ እዩ። ሽማግለ ሄኖክ ናብዚ። ከም ናይ እግዚኣብሔር ሰብ ተቐበልዎ። ጎይታ ባርኽካ በልዎ። ክብሪ ንእግዚኣብሔር ይኹን። ቅዱሳን ሰላም እብለኩም ብስም ጎይታ የሱስ ክርስቶስ። ሜሪ ክሪስማስ። እግዚኣብሔር ይባረኽ። ኣምላኽ ዓመት ከምጽእ ከሎ ብሰናይ ድማ ክባርኸና ናይ እግዚኣብሔር ፍቓድ እዩ። ኣምላኽ ይመስገን። ኩሉ ሳዕ ዝሓስበልና ሓሳብ እግዚኣብሔር ንሱ ይፈልጦ እዩ። ክብሪ ንኣምላኽ ይኹን። እስኪ ክንጽሊ ኢና ስለቲ ቃል ኣምላኽ። እግዚኣብሔር ይመስገን። ንልብና እግዚኣብሔር ክዛረብ ኣምላኽ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ናይ ክብሪ ንጉስ፣ ናይ ክብሪ ንጉስ፣ ሰማይን ምድርን ባሕርን ኣባታትን ደሎ ኩሉ ዝፈጠርካ ዓብዪ ኣምላኽ፣ ቅዱስ ዘላለማዊ ኣምላኽና እግዚኣብሔር ኣቦ፣ ነመስግነካ ኣሎና። ብምሕረትካ፣ ብሰናይካ ብህይወት ንነብር ኣሎና። ኣብዚ ዘብጻሕካና ንስኻ ኢኻ እሞ፣ ወኣምላኽ ክብሪ ንህበካ ኣሎና። ኣይ ብሓይልናን ኣይ ብክእለትናን ካባኻ እዩ እሞ፣ ብሩኽ እግዚኣብሔር ኣምላኽ፣ ብዙሕ ምድሓን ስለ ዝኾነልና ነመስግነካ ኣሎና። ረድኤትካ ስለ ዘይተፈለየና፣ ቅዱስ እግዚኣብሔር ኣቦ፣ ንባርኸካ ኣሎና። እቲ ዘለኹ እየ ዘለኹ እናበልካ ዝሓንገርካና ኣምላኽ፣ ክሳዕ ኣብዚ ድማ ዘብጻሕካና ጎይታ ነመስግነካ ኣሎና። ስምካ ጽኑዕ ግንብና እዩ እሞ፣ ብሩኽ እግዚኣብሔር ኣቦ፣ ሽምካ ንባርኽ ኣሎና። ከማኻ ዝበለ ሰናይ፣ ከማኻ ዝበለ መሓሪ፣ ከማኻ ዝበለ መፍቀሪ ከቶ የልቦን እሞ፣ ወኣምላኽ ክብሪ ንህበካ ኣሎና። ንኹሉ ብህይወት ብምሕረትካ ተንብሮ ንስኻ ኢኻ እሞ፣ ወኣምላኽ ክብሪ ንህበካ ኣሎና። እግዚኣብሔር ኣምላኽና ነመስግነካ ኣሎና። ወእግዚኣብሔር ንስኻ ኤልሻዳይ ኣምላኽ ኢኻ እሞ፣ ልዕል በል ንብል ኣሎና፣ ብሩኽ እግዚኣብሔር ኣቦ። ሕጂ ድማ ወኣምላኽ ብስምካ ተኣኪብና ኣሎና። ከም ቃልካ ኣብ ማእከልና ስለ ዘለኻ እግዚኣብሔር ኣቦ ነመስግን ኣሎና። ሕጂ ድማ ጎይታይን ኣምላኸይን፣ እንሆ ደገ ቃልካ ክትከፍተልና ንጽሊ ኣሎና። ንልብና ናብ ቃልካ ክተቕልቦ እግዚኣብሔር ኣቦ፣ ብምሕረትካ እግዚኣብሔር ክትረድኣና ሎሚ ቅዱስ መንፈስካ ክድግፈና ንጽሊ ኣሎና። ንስኻ ኣብ ማእከልና ብምህላውካ እግዚኣብሔር ንሱ እዩ ሓጎስና እሞ፣ ወኣምላኽ ንጽውዓካ ኣሎና። ኣምላኽ መንበሪና ንስኻ ኢኻ እሞ እግዚኣብሔር፣ እተን ዘለኣለማዊ ቀላጽምካ ድማ ኣብዚ ማእከል ክግለጻ ይጽሊ ኣለኹ። ቅዱስ መንፈስካ ኣብ ማእከልና ይገለጽ እግዚኣብሔር። ቅዱስ መንፈስካ ንነፍሲ ወከፍና ይተንክፍ እግዚኣብሔር። ቅዱስ መንፈስካ ይምላእ ንነፍሲ ወከፍና እግዚኣብሔር። ቅዱስ መንፈስካ ይዘንቢ ኣብ ማእከልና እግዚኣብሔር። ብዘይ ምኽልካል ወኣምላኽ ሰናይካ ኣብ ማእከልና ንብል ኣሎና። ዝናብ ውህበትካ ይዝነብ ንብል ኣሎና እግዚኣብሔር። ብርሃን ገጽካ ይብራህ ኣብ ማእከልና እግዚኣብሔር። ሕቖ ተጻረርትኻ ስበር ንብል ኣሎና እግዚኣብሔር። ንህዝብኻ ዘድንን ዘበለ ኩሉ ሓይሊ ይውደቕ እብል ኣለኹ። ኩሉ ናይ ጸልማት ዕዮ ይፍረስ እብል ኣለኹ። ኣጋንንታዊ ሓይሊ ዘበለ ኩሉ ይሰበር። ኩሉ ናይ ጥፍኣት ጎደና ዘበለ በኢየሱስ ክርስቶስ ሕያው ስም ይበተን። ይነቐል ካብዚ ጉባኤ ይብል ኣለኹ። ይነቐል ካብ ማእከልና ይብል ኣለኹ። ይነቐል ሕማም እብል ኣለኹ። ይነቐል ጸልማት እብል ኣለኹ። ይነቐል ክፉእ ዘበለ እብል ኣለኹ። በኢየሱስ ክርስቶስ ሕያው ስም ዝተነቕለ ይኹን እብል ኣለኹ። ጸጋኻ ግና እግዚኣብሔር ኣብ ማእከልና ይገለጽ። ሰናይካ ግና ኣብ ማእከልና ይኹን እግዚኣብሔር ኣቦ። ልብና ግና ብኣኻ ይተሓጎስ እግዚኣብሔር ኣቦ። ብኢየሱስ ክርስቶስ ሕያው ስም ወኣምላኽ ኣብ ዙርያና ቀጽሪ ሓዊ፣ ኣብ ማእከልና ድማ ኣምላኽ ክብሪ ኢኻ ንብል ኣሎና። ጎይታ ነመስግነካ ኣሎና። እግዚኣብሔር ኣምላኽና ብነገር ኩሉ ክብሪ ነቲ ዓቢ ስምካ ይኹን። ብጎይታ ብኢየሱስ ክርስቶስ ሕያው ስም ኣሜን። ክብሪ ንእግዚኣብሔር ይኹን። ክብሪ ንኣምላኽና ይኹን። ሃሌሉያ። ናይ ሎሚ ትምህርትና እግዚኣብሔር ይመስገን መስፍን ሰላም ዝብል እግዚኣብሔር ይባረኽ። መስፍን ሰላም፣ ክብሪ ንኣምላኽ ይኹን። ካብ ትንቢት ኢሳያስ ክጅምር እየ እሞ 9ይ ምዕራፍ፣ ኣምላኽ ይባረኽ። ንዘመናት ሙሉእ እግዚኣብሔር እናተስፈዎ ዝመጽእ ዝነበረ ካብ ውድቀት ኣዳም ጀሚሩ ቅድሚ ምፍጣር ዓለም ኣቢሉ እግዚኣብሔር ምኽሩ ዝነበረ እግዚኣብሔር ይመስገን። ሃሌሉያ። ብስም ጎይታ የሱስ ክርስቶስ ከንብቦ እየ። ህፃን ተወሊዱልና፣ ወዲ ተዋሂቡና እዩ እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ከጽንዕ ከቑምሲ፣ ኣብ ዝፋን ዳዊት ኣብ መንግስቱ ዕቤትን ግዝኣቱን ሰላሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት ነዚ ክገብር ይብለና። እግዚኣብሔር ይመስገን። ክብሪ ንኣምላኽ ይኹን። ነዚ ዝገበሮ መን እዩ እንድሕር ኢልና፣ ቅንኣት እግዚኣብሔር። እግዚኣብሔር ኩሉ ሳዕ ንጽቡቕ ነገር ይቐንኣልና። ኣምላኽ ይመስገን። እግዚኣብሔር ባዕሉ ኣምላኽ ይመስገን ካብ ፍቕሩ ዝተላዕለ፣ ካብ መንነቱ ዝተላዕለ እግዚኣብሔር እንታይ ይቐንኣልና እንድሕር ኢልና፣ ጽቡቕ ክንረክብ እግዚኣብሔር ይቐንኣልና። ኣብ ጽቡቕ ክንህሉ፣ ነፍስና ክትዓርፍ ኣምላኽ ይመስገን። ናብቲ ዝመደበልና፣ ናብቲ ዝፈጠረና፣ ናብቲ ዝመኸረልና ኣብኡ ክንውዕል እግዚኣብሔር ይመስገን። ኣምላኽ ነዚ ይቐንኣልና፣ ኣምላኽ ይመስገን። ሃዋርያ ጳውሎስ ኣብ ቆሮንቶስ ክጽሕፍ ከሎ እንታይ ኢልዎም? ብቕንኣት ኣምላኽ ይቐንኣልኩም ኣለኹ ኢሉ። እግዚኣብሔር ይመስገን። እግዚኣብሔር ዝቐንኣልና ቅንኣት ኩሉ ሳዕ ምስኡ ኮይንና ጠጥዕሙ ኣምላኽ ይመስገን። ኣብቲ ጽቡቕ፣ ኣብቲ በረኸት፣ ኣብቲ ሓለዋ ናይ ኣምላኽ፣ ኣብቲ ኣምላኽ ዝመደበልና እግዚኣብሔር ይመስገን ክኸውን እግዚኣብሔር ኩሉ ሳዕ ስሌና ይቐንእ ማለት እዩ። ኣምላኽ ይመስገን። ንደቅና ጽቡቕ ክህልዎም ንቐኒ ኢና። እግዚኣብሔር ይመስገን። እግዚኣብሔር ግና ይቐናልና። እግዚኣብሔር ይመስገን። ስለዚ ቅንኣት እግዚኣብሔር ጎይታ ሰራዊት ነዚ ክገብር ይብለና ኣሎ። ኣምላኽ ይመስገን። ህፃን ተወሊድልና ወዲ ተዋሂብና እዩ እሞ ክብሪ ንኣምላኽ ይኹን። እቲ ተዋሂብና ዝብል ዘሎ ህያብ ኣምላኽ እዩ። እግዚኣብሔር ይመስገን። ብሉፅ ዝኾነ ናይ እግዚኣብሔር ህያብ ኣምላኽ ይመስገን። እንታይ ዝገብር እንድሕር ኢልና ድማ ሰላም ዘስፍን እዩ። እግዚኣብሔር ይመስገን። ሰላሙ ድማ መወዳእታ የብሉን። እግዚኣብሔር ይመስገን። ስለዚ መስፍን ሰላም ክስመ ይብለና። እዚ መስፍን ዝብል ትርጉሙ ወይ ከዓ ተልእኽኡ ክርዳእና እንድሕር ኮይንና ካብ መጽሓፍ መሳፍንቲ ክንርድኦ ንኽእል ማለት እዩ። እግዚኣብሔር ይመስገን። እዚ መስፍን ዝብል ዘሎ ኣምላኽ ይመስገን። ትርጉሙ ወይ ከዓ ተልእኽኡ ኣምላኽ ይመስገን። መጽሓፍ መሳፍንቲ ክነንብብ ከሎና ክልተ ነገር እዩ ማዕረ ማዕረ ዝኸይድ ማለት እዩ። እግዚኣብሔር ይመስገን። እቲ ሓደ ናይ ኣምላኽ ትዕግስትን ዓቕልን እዩ። እቲ ሓደ ድማ ናይ እግዚኣብሔር ጽድቂ እዩ። ኣብ መጽሓፍ መሳፍንቲ ክነንብብ ከሎና ናይ እግዚኣብሔር ትዕግስትን ዓቕልን ንህዝቡ ክርሕርሓሉ ከሎ፣ ንህዝቡ ክድንግጸሉ ከሎ፣ ኣምላኽ ንህዝቡ ኣብ ምርኮ ኣትዩ ክጭነቕ ክሪኦ ከሎ ኣምላኽ ብውሽጡ ይጠዓስ ማለት እዩ። እግዚኣብሔር ንመከራ ህዝቡ ክርኢ ከሎ ብውሽጡ እንታይ ይገብር ማለት እዩ? ይጠዓስ። ሞት ናይ ወላ ሓደ እግዚኣብሔር ኣይፈቱን እዩ። መከራ ናይ ወላ ሓደ እግዚኣብሔር ኣይፈቱን እዩ። ኣምላኽ ዝምነየላ ዕረፍቲ እዩ። እግዚኣብሔር ይመስገን። ጎይታ የሱስ ክርስቶስ ክዛረብ ከሎ ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ ኢሉ። ኣምላኽ ይመስገን። ንነፍስኹም እንታይ ክትረኽቡ? ዕረፍቲ ክትረኽቡ። እግዚኣብሔር ይመስገን። ኣምላኽ ክንዓርፍ እዩ ፈቓዱ። ኣምላኽ ይመስገን። ኣብኡ ተወኪልና ኣምላኽ ይመስገን። ምስኡ ሰላም ሃልዩና፣ ምስ ገዛ ርእስና ሰላም ሃልዩና፣ ምስ ጎረባብትና ሰላም ክህልወና ናይ እግዚኣብሔር ኣጀንዳ እዩ። ኣምላኽ ይመስገን። ስሙ ድማ መስፍን ሰላም ክስመ እዩ። ኣምላኽ ይመስገን። ስለዚ ኣብ መጽሓፍ መሳፍንቲ ናይ እግዚኣብሔር ትዕግስትን ዓቕልን ነቲ ህዝቢ ዘድሕኑ መሳፍንቲ ከተስኣሎም ከሎ ንርኢ ማለት እዩ። በቲ ሓደ ወገን ድማ ናይ ኣምላኽ ጽድቂ ድማ ንርኢ። ክብድሉ ከለዉ፣ ደጋጊሞም ክብድሉ ከለዉ ኣምላኽ ክቐጽዖም ከሎ ድማ ንርኢ። ኣሕሊፉ ንምርኮ ክህቦም ከሎ። ስለዚ ንኣምላኽ ብጽድቁ ጥራይ ዘይኮንና ብትዕግስቱን ብዓቕሉን ክንፈልጦን ድማ ሰናይ። እግዚኣብሔር ይመስገን። እግዚኣብሔር ትዕግስተኛ ኣምላኽ እዩ። እግዚኣብሔር ዓቃል ኣምላኽ እዩ። እግዚኣብሔር ይመስገን። ደድሕሪኻ እንዳኸደ በትሪ ገይሩ ዝሃርም ኣይኮነን። ብገመድ ፍቕሪ ክስሕበካ እዩ ዝደሊ። እግዚኣብሔር ይመስገን። ተቐጽዓካ ድማ ተማቓሊ ቅድስንኡ ክትከውን ስለ ዝደሊ እዩ። ካብ ክፋእ እግዚኣብሔር ንማንም ኣይቀጽዕን እዩ። ስለዚ እቲ ናይ ኣምላኽ ትዕግስቲ፣ እቲ ናይ ኣምላኽ ዓቕሊ ክንርኢ ከለና መሳፍንቲ የተስኣሎም ነይሩ። ንምንታይ እንድሕር ኢልና ምድሓን ካብ እግዚኣብሔር እዩ። ካብ ማንም ከቶ ኣይመጽእን እዩ። ምድሓን ካብ እግዚኣብሔር እዩ። ትንቢት ዮናስ ክነንብብ ከሎና ኣብ ካልኣይ ምዕራፍ ንሪኦ ኢና። እግዚኣብሔር ይመስገን። ምድሓን ካብ እግዚኣብሔር ምዃኑ ሰብ ነጊርዎ ዶ ኣይኮነ፣ ተመኪሩ ዝጠዓሞ ማለት እዩ። እግዚኣብሔር ይመስገን። ዮናስ ተልእኹ ገዲፉ ናብ ዘይተደለየ ነገር ክኸይድ ከሎ ብዘጋጠሞ እዳው ናብ እግዚኣብሔር ከልዕል ከሎ ንሪኦ ኢና። እቲ ታሪኽ ስለ ንፈልጦ ናብቲ ሓሳበይ ክኣቱ እየ። እግዚኣብሔር ይመስገን። ካልኣይ ምዕራፍ ከምዚ ይብል። ትንቢት ዮናስ ካልኣይ ምዕራፍ። እግዚኣብሔር ንዮናስ ዝውሕጥ ዓቢ ዓሳ ኣዳለወ። ዮናስ ከኣ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ገበረ። ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ። በለ ድማ፣ ካብ መከራይ ዝተላዕለ ናብ እግዚኣብሔር ኣእወኹ፣ ንሱ ኸኣ መለሰለይ። ኣብ ከብዲ ሲኦል ኮይነ ኣእዌኹ፣ ንሱ እውን ንድምፀይ ሰማዕካ። ንስኻ እውን ንድምፀይ ሰማዕካ። ንስኻ ናብቲ መዓሙቕ፣ ናብ ልቢ ባሕሪ ደርበኻኒ፣ ወሓይዝ ከበበኒ፣ ኩሉ ማዕበልካን ሞገድካን ብልዕለይ ሓለፈ። ኣነ ኸኣ በልኩ፣ ካብ ቅድሚ ኣዒንትኻ ተሰጎግኩ፣ ግናኸ ናብ ቅዱስ መቕደስካ መሊሰ ክጥምት እየ። ማያት ነፍሰይ ከበበኒ፣ መዓሙቕ ኣብ ዙርያይ ነበረ፣ ሳዕሪ ባሕሪ ኣብ ርእሰይ ተጠምጠመ። ናብ መሰረት ኣኽራን ወረድኩ፣ መህረሪራት ምድሪ ንሓዋሩ ኣብ ልዕለይ ኮነ። ግናኸ ንስኻ ዎ እግዚኣብሔር ኣምላኸይ ንህይወተይ ካብ ጉድጓድ ኣውጻእካያ። ነፍሰይ ኣብ ውሽጠይ ምስ ኣሕለውለወት ንእግዚኣብሔር ዘከርክዎ። ጸሎተይ ናባኻ ናብቲ ቅዱስ መቕደስካ ኣተወ። እቶም ናብ ሓሰውቲ ከንቱነት ዘድህቡ ጸግኦም ይሓድጉ። ኣነ ግና ብድምፂ ምስጋና ክስዋኣልካ፣ ነቲ ተመጸባዕክዎ ኸኣ ክፍጽም እየ። ምድሓን ካብ እግዚኣብሔር እዩ። ምድሓን ካብ እግዚኣብሔር እዩ። እግዚኣብሔር ይመስገን። ዮናስ ኣብ ህይወቱ ዝኾነ ነገር ምስ ረኣየ፣ ካብ ቅድሚ ኣዒንትኻ ተሰጒገ፣ ግናኸ እግዚኣብሔር ይመስገን። ኣብ ኣምላኽ ኩሉ ሳዕ እንታይ ኣሎ ማለት እዩ? ተስፋ ኣሎ። እግዚኣብሔር ይመስገን። ኣብቲ ጉድጓድ ኮይኑ፣ ኣብቲ ውሽጢ ኮይኑ፣ ርእሱ ተጠምጢሙ ኣሎ ሳዕሪ፣ ክወፅኣሉ ኣብ ዘይክእል፣ ዓቕሉ ኣብ ዝፀበበሉ፣ እዛ ጸጋ እውን ካብ እግዚኣብሔር ይረኺብዋ። ኣብዛ ከምዚኣ ሁነት ኮይንካ ገጽ እግዚኣብሔር ክትደሊ ከባድ እያ። ግን ንዑ እውን ጸጋ ኣለዎ። እግዚኣብሔር ይመስገን። ንኹሉ እግዚኣብሔር መውፅእ ዝኸውን ጸጋ ኣለዎ። ኣምላኽ ይመስገን። ስለዚ ጸጋ ስለ ዝበዝሓሉ እግዚኣብሔር ይመስገን። ምድሓን ናይ እግዚኣብሔር ኢሉ ነቶም ከይድሕኑ ኢሉ ክከራኸር ዝጸንሐ ምድሓኖም ካብ እግዚኣብሔር ምዃኑ ተረዲእዎ፣ ንርእሱ እውን ምድሓን ከም ዘድልያ። ስለዚ ኣይከይድን እየ ኢሉ እዩ። እግዚኣብሔር መሓርን ርሕሩሕን ምዃንካ ስለ ዝፈልጥ፣ ክንስሕዮም ምስ ተመለሱ ኣነ ሓሳዊ ኮይነ ክርከብ እየ። ናይቶም ሰባት ምጥፋእ ዘይኮነስ ናቱ መንነት ግድ ኢሉ በቃ። ነቢ ተባሂለ ሓሳዊ ክበሃል ስለ ዘይደሊ፣ ሽመይ መታን ክዓቢ ንሳቶም እንታይ ግበሩ? ይጥፍኡ ክብል ከሎ፣ እግዚኣብሔር ግና ጽቡቕ ገይሩ ከረድኦ ከሎ እግዚኣብሔር ይመስገን። ክብሪ ንኣምላኽ ይኹን። መወዳእቱ ዮናስ ምስ ተረድኦ ግና እግዚኣብሔር ይመስገን፣ ኣነ ግና ብድምፂ ምስጋና ክስዋኣልካ ኢሉ። እግዚኣብሔር ኩሉ ሳዕ ክምስገን ዝግብኦ ኣምላኽ እዩ። ብግብርታቱ ኣይጋገን እዩ እግዚኣብሔር። ብሓሳቡ እግዚኣብሔር ምንም ነገር ኣይጋገን እዩ። እግዚኣብሔር ይመስገን። ስለዚ ብድምፂ ምስጋና ክስዋኣልካ እየ፣ ነቲ ተመጻባዕክዎ ድማ ክፍጽም እየ ኢሉ። እንታይ ኮን ኢሉ ኾን ኣብታ ውሽጢ ምስ ኮነ እግዚኣብሔር እንተውፂኻንስ እንታይ ኮን ተመባፂዕ ይኸውን? ግዜ መከራና መቸም ንኣምላኽ ጎይታ ካብዚኣ ጥራይ የውፅኣኒ ደኣ እምበር፣ ኣብ ውሽጥና ንኣምላኽ ድለዮ ዝብል ናይ እግዚኣብሔር መንፈስ ኣሎ። ኣምላኽ ይመስገን። ሓጢኣት ዋላ እንተተገበርካ ኸማን ኣብ ውሽጥኻ ኮይኑ ተመለስ ዝብለካ ማለት እዩ። ከም ኣምላኽ ዝበለ ኣቦ ኣይትረክብን ኢኻ ዝብለካ፣ ከም እግዚኣብሔር ዝበለ ሓላዊ ኣይትረክብን ኢኻ ዝብለካ፣ ከም እግዚኣብሔር ዝበለ ልዑል መጸግዒ ኣይትረክብን ኢኻ ኢሉ ውሽጥኻ ዘዘክረካ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ካብ ዝሃለና ይሃሉና ድምፂ እግዚኣብሔር ክንጽውዕ ከሎና እግዚኣብሔር ወደይ ኣለኹልካ እዩ ዝብል። ገጹ ዝኽውል ኣምላኽ ኣይኮነን። ኣምላኽ ይባረኽ። ስለዚ ምድሓን ካብ መን ኢሉ? ካብ እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ ብብዙሕ ደበና ተኸቢብና ኣሎና ማለት እዩ። እግዚኣብሔር ይመስገን። ስለዚ ኣምላኽ ንደቂ እስራኤል ድማ ኣብ ግዜ ጸበብኦም፣ ኣብ ግዜ መከረኦም ገጾም ናብ ኣምላኽ ክመልሱ ከለዉ እግዚኣብሔር ይርሕርሓሎም ነይሩ። መቸም ክንጽሊ ከለና እግዚኣብሔር ኩሉ ሳዕ ይርሕርሓልና እዩ። ሓጢኣትና ዝጸባጸብ ኣምላኽ ኣይኮነን። ክንብርከኽ ከሎና እግዚኣብሔር ይጠዓስ እዩ። በቲ ዘለናዮ ኩነታት፣ በቲ ዝወደቕናዮ፣ በቲ ዝዓሸናዮ ንነገራት ተሓሊፍና ክንወሃብ ከሎና እግዚኣብሔር ይጠዓስ እዩ። ባህ ዝብሎ ኣምላኽ ኣይኮነን። ክብሪ ንኣምላኽ ይኹን። ቀልጢፍና እንተተመለስና ድማ ምድሓን ንረክብ። ክብሪ ንኣምላኽ ይኹን። ስለዚ ብኸምኡ መጽሓፍ ቅዱስ እንታይ ዝብለና? ብትብዓት ናብ ዝፋን ጸጋ እንታይ ግበሩ? ቅረቡ። ኣምላኽ ይመስገን። ሰይጣን እናኸሰሰ ናብ ጸሎት ናብ ቅዱሳን ከይትመጽእ ንእምሮኻ ዝኸሶ። ቃል ኣምላኽ ግና እንታይ ይብል ኣሎ? ብትብዓት ናብ ምንታይ? ናብ ዝፋን ጸጋ ቅረቡ። ኣብቲ ዝፋን ጸጋ ምሕረት ኣሎ። ኣብቲ ዙፋን ጸጋ ረድኤት ኣሎ። እግዚኣብሔር ይመስገን። ዘውፅእ ናይ እግዚኣብሔር ረድኤት፣ ንሕቶኻ ዝምልስ ናይ እግዚኣብሔር ረድኤት፣ ንኣበሳኻ ዝድምስስ ናይ እግዚኣብሔር ምሕረት። ስለዚ ብትብዓት ናብ ምንታይ ቅረቡ? ናብ ዙፋን ጸጋ ቅረቡ። እግዚኣብሔር ይመስገን። ክብርና ኣምላኽ ይኹን። ከምዚ ዝበለ ኣቦ ኣሎና፣ ከምዚ ዝበለ ኣምላኽ ኣሎና፣ ከምዚ ዝበለ መድሓን ኣሎና። እግዚኣብሔር ይመስገን። ስሙ ብሩኽ እግዚኣብሔር ይመስገን። ሃሌሉያ። ስለዚ ህዝቢ እስራኤል ክልምኑ ከለዉ ኣምላኽ እንታይ ይሰደሎም ነይሩ እንድሕር ኢልና፣ መሳፍንቲ የተንስኣሎም ነይሩ። ፕሉራል ኢና ንርኢ ዘለና። ሓደ ንሓዋሩ ዝኾን ሰላም ከምፃሎም ስለ ዘይክእል፣ ሞት ይኽልክሎ ስለ ዝነበረ፣ ደጋጊሙ እግዚኣብሔር ንዝተወሰነ ግዜ እቲ ሓደ መስፍን ኣገልጊልዎም፣ ብድሕሪኡ ድማ ይወድቁ፣ እቲ ሓደ መስፍን እውን ይትስእ፣ ብድሕሪኡ ድማ ይወድቁ፣ ካልእ መስፍን። እግዚኣብሔር ኣይደክምን እዩ። እግዚኣብሔር ፍቕሪ እዩ። እግዚኣብሔር ይመስገን። ኣምላኽ ዝደክም ነይሩ እንተዝኸውን ብህይወት ኣይመሃለናን። ክብርና ኣምላኽ ይኹን። ከም ኣምላኽ ዝበለ ፍቕሪ የለን። እግዚኣብሔር ይመስገን። ኣምላኽ ክመጽኣካ ከሎ ድሕሪ ናይ ዝሓለፍካዮ ዘኪሩ ይኮነን ዝመጽእ። ከምቲ ብቐዳማይ ዝተማሃርናዮ ነቲ ክትወርሶ ዘለካ ርእዩ እግዚኣብሔር ዝመጽኣካ። ክብርና ኣምላኽ ይኹን። ስለዚ መጽሓፍ መሳፍንቲ ምዕራፍ 1 ቁጽሪ 1 ክንርኢ ከሎና ታሪኽ ናይ ህዝቢ እስራኤል ንፈልጦ ኢና። ድሕሪ ሞት ኢያሱ ድማ ኮነ ይብለና። መጽሓፍ መሳፍንቲ ክጅምር ከሎ ድሕሪ ሞት ኢያሱ ድማ ኮነ። መቸም እግዚኣብሔር ምኽሩ ኣብ ምድሪ ክፍጽም ከሎ ኩሉ ሳዕ እንታይ የልዕል እዩ? መራሕቲ እግዚኣብሔር የልዕል እዩ። ብቑዓት ዝኾኑ መራሕቲ እግዚኣብሔር ኩሉ ሳዕ ኣብ ዘመናት ኩሉ ኣምላኽ ግብሩ ክፍጽም እንድሕር ኮይኑ ብቑዓት ነቲ ተልእኾ ክፍጽሙ ዝኽእሉ ኣብኦም እንታይ የንብር ማለት እዩ? ኣምላኽ ጸዓት የንብር፣ ሓይሊ የንብር፣ ጥበብ የንብር፣ ትብዓት የንብር። እግዚኣብሔር ማንም ዘይገብሮ ነገር ክገብሩ ይኽእሉ ማለት እዩ። ክውፃእ ዘይክእል ነገር ከውፅኡ ይኽእሉ። ኣምላኽ ይመስገን። ክድፈር ዘይክእል ነገር ክደፍሩ ይኽእሉ። ክብርና ኣምላኽ ይኹን። ምኽንያቱ ኣብ ውሽጦም ናይ መን ሓይሊ ዘሎ? ናይ እግዚኣብሔር ሓይሊ ዘሎ። ስለዚ ሙሴ ብመሪሕነት ኣምላኽ ንህዝቢ እስራኤል ካብ ምንታይ ኣውፂዎም? ካብ ግብፂ ኣውፂዎም። ኣብቲ ዝነበርዎ ባርነት ንሙሴ ልኢኹ፣ ብኢድ ሙሴ ገይሩ እግዚኣብሔር ይመስገን ካብ ግብፂ ካብ ባርነት ኣውፂዎም። ሙሴ ግና ከነኣን ክእትዎም ኣይከኣለን። ናብ ከነኣን ዝእትው ድማ ኢያሱ ተስዩ እግዚኣብሔር ይመስገን። ኢያሱ ድማ ብመሪሕነት ኣምላኽ ከነኣን ኣውሪስዎም። ኣምላኽ ይመስገን። ስለዚ እዞም ክልተ ንህዝቢ እስራኤል ኣብ ቅድሚ ዒንቶም ኩሉ ሳዕ ስኡላት እዮም። ሙሴ ካብ ግብፂ ከም ዘውፅኦም፣ ኢያሱ ድማ ናብ ከነኣን ከም ዘእተዎም። ክልቲኦም ካብ ቅድሚ ዒንቶም እንድሕር ተፈልዮም ንህዝቢ እስራኤል ከባድ መድረኽ እያ ሕጂ ማለት እዩ። ከባድ መድረኽ እያ። ኣብ ጸጽባሕ ካብ ኣምላኽ ዝኾነ ሓሳብ ዘምጽሉ፣ ኣብ ጸጽባሕ ድምፂ ኣምላኽ ዘስምዕዎ ካብ ቅድሚ ዒንቶም ምስ ተፈለዩ፣ ድሕሪ ሞት ኢያሱ ድማ፣ ኢያሱ ክኸይድ ከሎ መራሒ ተኪኡ ኣይከደን። ስለዚ ህዝቢ እስራኤል ክፈርሁ ወይ ከዓ ክስንብዱ ኣብ ከቢድ መድረኽ ኣለዉ። ዘይተወርሰ ብዙሕ ኣሎ። ጸላእቶም ገና ኣብ ዙርያኦም ኣለዉ። ድሕሪ ሞት ኢያሱስ ከመይ ኮን ክኸውን እዩ? ጅግና ናይ እግዚኣብሔር እናመርሐ፣ ብትብዓት እናመርሐ ዝመርሖም ዝነበረ፣ ክብርና ኣምላኽ ይኹን፣ ካብ ቅድሚ ዒንቶም ምስ ተፈለየ፣ ደቂ እስራኤል ንእግዚኣብሔር ምስ ከነኣናውያን ንምውጋእ ካባናስ መን ይቐድም ኢሎም ሓተትዎ። ክብርና ኣምላኽ ይኹን። ኣምላኽካ ንሱ ዝደልየ እዩ። ኩሎም ደቂ እስራኤል ንእግዚኣብሔር እንታይ ክገብሩ? ኩሉ ሳዕ ክደልይዎን ክሓትዎን ናይ እግዚኣብሔር ፍቓድ እዩ። ስለዚ ተወኪሎሞ ዝነበሩ ካብ ቅድሚ ዒንቶም ምስ ተኸወለ፣ ንዘለኣለም ህያው ኮይኑ ዝነብር ግና እግዚኣብሔር ኣብ ዝፋን ኣሎ። ክብርና ኣምላኽ ይኹን። ሓንሳብ ሓንሳብ ትውከሎ ነገር ንግዜ እዩ፣ ክሳዕ መወዳእታ ከብፅሓካ ኣይክእልን እዩ። ኣምላኽ ግና ክሳዕ መወዳእታ ከብፅሕ ዝኽእል ኣምላኽ እዩ። ዘለኣለም እዩ ሽሙ፣ እግዚኣብሔር ይመስገን። ዘለኣለማዊ ቀላጽሜን ዘለዎ እግዚኣብሔር ይመስገን። ኣብ ሓደ ምዕራፍ ኣጀሚሩ ኣብ ሓደ ምዕራፍ ዘይገድፈካ ኣምላኽ እዩ። ኪኖ ምርዳእ፣ ኪኖ ምሕሳብና ኣዝዩ ጽቡቕ ክገብር ዝከኣሎ ኣምላኽ እዩ። ኣነ መን እየ፣ ቤተይ ከ መን እያ፣ ክሳዕ ኣብዚ ዝረዳእካ ኢሉ ዳዊት። ነገር ተወዲኡ እንዳበለ ከሎ ዳዊት፣ ጌና ብውላድካ ድማ ክትከብር ኢኻ ኢልዎ። እግዚኣብሔር ይመስገን። ጌና በረኸተይ ኣብ ቤትካ ክፍልፍል እዩ። ንስኻ ብዘለኻዮ ናይ ታሪኽ ህይወት ትዛረብ ኣለኻ፣ ኣነ ግና ቀጻልነት እየ ዝርእየልካ ዘለኹ ኢልዎ። ኣነ መን እየ፣ ቤተይ ከ መን እያ ኢሉ። እግዚኣብሔር ይመስገን። ክሳዕ ኣብዚ ዘኽበርካያ ኢሉ። ኣምላኽ ይመስገን። ክብሪ ንኣምላኽ ይኹን። እግዚኣብሔር ዝከኣሎ ኣምላኽ እዩ። ስለዚ ደቂ እስራኤል ንእግዚኣብሔር ምስ ከነኣናውያን ንምውጋእ ካባና መን ይቐድም? ኩላቶም እቶም ነገድ እዮም። ሕጂ ክስጉም ዝኽእል የለን። ዝተለማመድዎ መሪሕነት የለን። እቲ መሪሕነት ዝተለማመደ ባርያ እግዚኣብሔር ካብ ኣዒንቶም ተፈልዩ እዩ። ሙሴ ምስ ሞተ ክሳዕ ክንደይ ከም ዝሓዘኑን ከም ዘልቀሱን ንፈልጥ ኢና። ሕጂ ድማ ኢያሱ ኸዓ ካብ ቅድሚ ኣዒንቶም ተፈልዩ። ስለዚ ነገር ከቢድዎም ናብ ኣምላኽ መን ክድይብ እዩ? ምኽንያቱ እግዚኣብሔር እንተዘይረዲእዎም ባዕሎም እንድሕር ወፂኦም እንታይ ከም ዝረኽቦም ይፈልጡ እዮም። ስለዚ እግዚኣብሔር ይፍረደና ኢሎም ማለት እዩ። ነዚ ብቅድሜና ዘሎ ቻለንጅ መን ክወፆ ከም ዝኽእል እግዚኣብሔር ይሓብረና ኢሉ። ኣምላኽ ምስኡ ዝኾነ እንተዘይኮኑ ማንም ክዕወት ኣይክእልን እዩ። ምድሓን ካብ እግዚኣብሔር እዩ። ጸጋ ካብ እግዚኣብሔር እዩ። ጥበብ ካብ እግዚኣብሔር እዩ። ረድኤት ካብ እግዚኣብሔር እዩ። ዓወት ካብ እግዚኣብሔር እዩ። ስለዚ ካባና መን ይደይብ? ካብዛ ሃለናዮ ኩነታት ኮይንና ገጽ እግዚኣብሔር ክንደሊ ከለና እግዚኣብሔር እሙን እዩ። ኣምላኽ ይመስገን። ኣምላኽ ኣይሓድጎምን እዩ። ሕጂ እውን ኣምላኽ ይመስገን። ገጹ እንኳዕ ደለዩ፣ ስሙ እንኳዕ ጸውዑ፣ እግዚኣብሔር ይመስገን። ንዑ እንኳዕ ደለዩ፣ እግዚኣብሔር ይመስገን። ብልቦም እንኳዕ ናብ ኣምላኽ ተመለሱ፣ እግዚኣብሔር ይመስገን። ስለዚ ምስ ሓተትዎ እግዚኣብሔር ድማ፣ እግዚኣብሔር ከዓ ይሁዳ ይደይብ፣ እናሃታ ምድሪ ኣብ ኢዱ ሂበየ ኣለኹ በለ። ኣምላኽ ይመስገን። ጸሎት ጻድቕ ብግብራ ብዙሕ ተሰልጥ እያ። ካብ ዝነበሮም ጸበባ፣ ካብ ዝነበሮም ጭንቀት እግዚኣብሔር መፍትሒ ክህቦም ከሎ፣ መን እዩ ዝበሃል ነገር እግዚኣብሔር እዩ ዝምልሶ። ብኸመይ እዩ ዝብል ነገር እግዚኣብሔር እዩ ዝምልሶ። እግዚኣብሔር ይመስገን። ክፍትኑ እኳ ክእሉ እኳ እዮም። በቲ ዝነበረ ዓወታት፣ ቅድሚ ሕጂ ዝነበሮ ኲናት ክኸዱ ክፍትኑ ክእሉ እዮም። ኣብዚ ግና እግዚኣብሔር ጥበብ ሂቦም፣ ኣምላኽ ይመስገን። ገጽ እግዚኣብሔር ቅድም ደልዮም፣ ኣምላኽ ይመስገን። እስከ ኣምላኽ ባዕሉ ይምርሓና ሕጂ ኢሎም፣ ኣምላኽ ይመስገን። ንሱ ይሃበና ቃሉ፣ ንሱ ቀቅድሜና ይውፃእ። ቅድም ኣብ እግዚኣብሔር ሞጎስ ንርከብ፣ ኣምላኽ ይመስገን። ምድሓን ናይ እግዚኣብሔር እዩ። ርስቲ ገይሩ ዝህብ ኣምላኽ እዩ፣ እግዚኣብሔር ይመስገን። እግዚኣብሔር ድማ ይሁዳ ይደይብ፣ ኣምላኽ ይመስገን። ገጹ ከብርሃሎም ከሎ፣ ካብ ጭንቀቶም ከናግፎም ከሎ፣ ንጸበብኦም መልሲ ክህብ ከሎ እግዚኣብሔር ይመስገን። ኣብ ህይወትና፣ ኣብ ናብራና፣ ኣብ ንኸዶ ኩሉ መን ንብሎ ነገር ገጽ እግዚኣብሔር ንድለ። ዝኸብደና ዘበለ፣ ሕቶ ዝኾነና ዘበለ ኩሉ ንእግዚኣብሔር ንሕተቶ፣ ኣምላኽ ይመስገን። ኣምላኽ ዘይጠልም ዘይሓድግ ኣምላኽ እዩ፣ እግዚኣብሔር ይመስገን። ስለዚ ገጹ ክደልዩ ከለዉ እግዚኣብሔር ድማ ይሁዳ ኢሉ መልሲ ሂብዎም፣ ኣምላኽ ይመስገን። እታ ምድሪ ኣብ ኢዱ ሂበዮ እየ በለ፣ ኣምላኽ ይመስገን። መቸም እግዚኣብሔር እንድሕር ከፊቱ ማንም ኣይዓጹን እዩ። ኣምላኽ እንድሕር ሂቡ ማንም ኣይክልክልን እዩ። ክብሪ ንኣምላኽ ይኹን። ይሁዳ ኸዓ ንስምዖን ሓዉ ምስ ከነኣናውያን ክንዋጋእሲ ናብቲ ብጽሒተይ ምሳይ ደይብ፣ ኣነ ኸዓ ናብቲ ብጽሒትካ ምሳኻ ክኸይድ እየ በሎ። ስምዖን ድማ ምስኡ ከደ። ብድሕሪኡ ድማ ደስ ዘብል፣ ኣምላኽ ይመስገን። ዕዮ ኣምላኽ ብሕብረት እዩ፣ ብሓድነት እዩ፣ ኣምላኽ ይመስገን። ኢልኒ እንዲልካ ጠልጠል ምባል ጽቡቕ ኣይኮነን። ይሁዳ ኢሉ እግዚኣብሔር ምሽ ጥበብ ከዓ ስለ ዝበዝሓሎም ንስምዖን እንታይ ኢልዎ? ንዓናይ ናብ ብጽሒተይ፣ ኣነ ድማ ናብ ብጽሒትካ ክኸይድ እየ። ኣብ ፍቕሪ፣ ኣብ ምስምማዕ እግዚኣብሔር ኣሎ። ጉዕዞ መንፈሳውነት ሓቢርካ ዝኽየድ ነገር እዩ። እግዚኣብሔር ይመስገን። ኣነ ናብ ብጽሒተይ፣ ናብ ብጽሒትካ፣ ንስኻ ድማ ናብ ብጽሒተይ፣ ንዓ ሓደ ንኹን፣ ኣምላኽ ይመስገን። ክልተ ወይ ሰለስተ ኣብ ምድሪ ብትልምንዎ ዘበለ ምስ እትሰማምዑ፣ ካብቲ ኣብ ሰማይ ዘሎ ኣቦኹም ክወሃበኩም ኢሉ ጎይታ። ኣምላኽ ይመስገን። ስለዚ ክጅምሩ ከለዉ እግዚኣብሔር ይመስገን፣ ጽቡቕ ምጅማር እዩ። ክብሪ ንኣምላኽ ይኹን። ኣምላኽ ድማ እሙን ኮይኑ ክረድኦም ከሎ፣ ብመዓልቲ ጸበባ ድማ ጸዋዓኒ፣ ኣነ ኸናግፈካ እየ፣ ንስኻ ድማ ክተኽብረኒ ኢኻ ዝብል ኣምላኽ እዩ። ብመዓልቲ ጸበባ እንታይ ግበረኒ? ጸዋዓኒ። ኣምላኽ ጥራይ እዩ ብመዓልቲ ጸበባ ጸዋዓኒ ዝብል፣ ኣብ መርዓ ወድኻ ጸዋዓኒ ዝብል ግን ሰብ እዩ። ሓቀይ ምሽ? ገለ ክኸውን ከሎ ጽቡቕ ሳይትፍለየኒ ዝብል ግን ሰብ እዩ። ዕዳ ክበዝሓካ ከሎ ጸዋዓኒ ዝብል መን እዩ? ጸልማት ከቢብካ ክትጭነቕ ከኣስሩኻ ክመጹ ከለውስ ጸዋዓኒ ዝብል የለን። ብመዓልቲ ጸበባ ጸዋዓኒ ዝብል እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ ኣብ ግዜ ጸበባና ተስፋ ኣይንቑረጽ፣ እግዚኣብሔር ኣብ ዝፋን ኣለዉ። ሰማይን ምድርን ናይ እግዚኣብሔር እዩ፣ ንሕና ድማ ናቱ ኢና። እግዚኣብሔር ይመስገን። ጽባሕ ናይ እግዚኣብሔር እያ። ጽባሕ ናይቲ ዘፈራርሓና ኣይኮነን፣ ጽባሕ ናይ እግዚኣብሔር እያ። ክብሪ ንኣምላኽ ይኹን። እስትንፋስ ናይ ኣምላኽ እዩ፣ ብርሃን ናይ እግዚኣብሔር እዩ፣ ምስላጥ ናይ እግዚኣብሔር እዩ፣ ምድሓን ናይ እግዚኣብሔር እዩ። ስለዚ ብግዜ ጸበባና ኣምላኽ ይመስገን፣ ስም እግዚኣብሔር ንጸውዕ። ኣምላኽ ይባረኽ። ምዝራብ ይኸብደካ እዩ፣ ክጸበካ ከሎ እዳውካ ምልዓል ይኣብየካ እዩ፣ ንብዓት ይስዕረካ እዩ። ናብ ምርምራር ገጻ ነፍስኻ ትህውኸካ እያ፣ ክትጭነቕ ከላ። ግና ንለማመድ፣ እግዚኣብሔር ይመስገን። ተተኻለ ዋላ ወረቐት ጽሒፍና ደብዳቤ እውን እግዚኣብሔር ክነርእዮ ንኽእል ኢና። እግዚኣብሔር የንብብ እዩ። ክብሪ ንኣምላኽ ይኹን። ይርኢ እዩ እግዚኣብሔር። ቃል ካብ ኣፍና ከይወፀ ከሎ ናይ ልብና እህታ እግዚኣብሔር ይሰምዖ እዩ። ኣምላኽ ይባረኽ። ትውክልትና ግን ኣብ እግዚኣብሔር ንብክር። ኣምላኽ ይመስገን። ኩሉ ሳዕ ትውክልትና ኣብ ኣምላኽ፣ ምስጋናና ድማ ንኣምላኽ። እግዚኣብሔር ይባረኽ። ስለዚ ብመዓልቲ ጸበባ ጸዋዓኒ ዝብል ኣምላኽ ህያው ኣምላኽ እግዚኣብሔር ይመስገን። ጳውሎስ ነዚ ዝዘከረ ይመስለኒ። ኣብ ካልኣይ ቆሮንጦስ ቀዳማይ ምዕራፍ ከምዚ ኢሉ፣ በቲ ንርእስና ካብ ኣምላኽ እንጸናናዓሉ ምጽንናዕ። በቲ ንርእስና፣ ንኻልኣይ ይብል እንደሎ መጀመርታ፣ ንርእስና ካብ መን ንጸናናዓሉ? ካብ ኣምላኽ። እግዚኣብሔር ይመስገን። ምጽንናዕና ካብ ኣምላኽ እዩ። ብዝሒ ገንዘብ ኣይኮነን፣ ብዝሒ ምዕዋት ኣይኮነን፣ ናይ ውሽጢ ምጽንናዕ ካብ እግዚኣብሔር እዩ። ስለዚ በታ ንርእስና ካብ ኣምላኽ እንጸናናዓሉ ምጽንናዕ፣ ነቶም ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ክከኣለናስ፣ ብጸበባ ዘበለ ዘጸናንዓና ንሱ እዩ። ምእንቲ ክከኣለና፣ ኣብ ጸበባ ዘሎ ሰብ እግዚኣብሔር እንተዘይረዲእካ ክተጸናንዖ ኣይትኽእልን ኢኻ። ቅድም ኣብ ርእስኻ ዝተመኮርካዮ ናይ ኣምላኽ ሓቂ፣ እግዚኣብሔር ይመስገን፣ ውሽጥኻ ክመልእ ከሎ ግና ብዛዕባ ሰናይ ኣምላኽ፣ ብዛዕባ ረድኤት ኣምላኽ ክትዛረብ ትኽእል ኢኻ። በቲ ንርእስና ካብ መን እተጸናናዕናሉ? ካብ ኣምላኽ እተጸናናዓሉ። ነፍሲ ወከፍና ናይ እግዚኣብሔር ምጽንናዕ የድልየና እዩ። ንርእስና ካብ ኣምላኽ እንጸናናዓሉ ምጽንናዕ፣ ኩሉ ሳዕ ካብ ኣምላኽ ምጽንናዕ ኣሎና። እግዚኣብሔር ይመስገን። ነቶም ኣብ ጸበባ ዘለዉ ኩላቶም ከነጸናንዕ ምእንቲ ክከኣለና እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ግዜ ጸበባ ገጽ እግዚኣብሔር ክንደሊ ከለና፣ ኢድ እግዚኣብሔር ንዓና ጥራይ ኣይኮነትን ትመጽእ። ንዓና ጥራይ ካብ ጸበባና ክተውፅእ ኣይኮነትን ትመጽእ። ተጸናኒዕና ድማ ንምጽንናዕ ክንከውን ኢድ እግዚኣብሔር ትረድኣና እያ። ዝሓልፍ ነገር እዩ ናይ እግዚኣብሔር። ኣብ ሓደ ደው ዝብል ኣይኮነን። ኣምላኽ ይመስገን። ኣንደበትካ እግዚኣብሔር ይኸፍቶ፣ ነቶም ኣብ ጸበባ ዘለዉ ምዝራብ ክትክእል ድማ ክእለትን ዓቕምን እግዚኣብሔር ይህበካ እዩ። ክብሪ ንኣምላኽ ይኹን። ስለዚ ኩሉ ሳዕ ናብ ኣምላኽ ክንቀርብ ከሎና ኣፍና ብምጽንናዕ ይመሊ እዩ። እግዚኣብሔር ይመስገን። ብዙሕ ምስክርነትን ብዙሕ ንዝጓሃዩ ምጽንናዕ ዝኸውን ቃል ክህልወና እዩ። ነፍስና ካብ ኣምላኽ ምጽንናዕ ዘይትረክብ እንድሕር ኮይና ግን መዝሙርና ሓደ ክኸውን እዩ፣ ምስ ኩሉ ማለት እዩ። ስለዚ እግዚኣብሔር ይመስገን። ኩሉ ሳዕ ናብ ጎይታ፣ ጎይታ ሓደ ዓይነት ሓሳብ ክገልጽ ከሎ ኣብ ሉቃስ 11 ከምዚ ኢሉ፣ "ዝለመነ ዘበለ ይቕበል" ኢሉ። እግዚኣብሔር ይመስገን። በቃ ዝለመነ ዘበለ ይቕበል። ኣፈላላይ ዘይብሉ፣ ሌላ ጉሌላ ዘይብሉ፣ ካብ ኣምላኽ ዝለመነ ዘበለ እንታይ ይገብር? ይቕበል። እግዚኣብሔር ይመስገን። ዝደሊ ይረክብ። ገጽ ኣምላኽ ዝደሊ፣ ምሕረት ኣምላኽ ዝደሊ፣ ምጽንናዕ ኣምላኽ ዝደሊ፣ ፍቕሪ ኣምላኽ ዝደሊ ይረክብ እብል ኣሎ። ኣምላኽ ይመስገን። ኢድ እግዚኣብሔር ዝደሊ ይረክብ። ማዕጾ ኳሕኳሕ ንዘብል እውን ይኽፈተሉ እዩ። እግዚኣብሔር ይመስገን። ከምዚ ዝበለ ተስፋ ኣሎና። እግዚኣብሔር ይመስገን። ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ ኢሉ ጎይታ። እዚ ምምጋብ ዶ ይሓይሽ? ደድሕሪ ዜና ምኽያድ፣ ደድሕሪ ዓለም ተውርዮ ነገር ማለት እዩ። ክብሪ ንኣምላኽ ይኹን። እቲ ናይ ደገ ንስማዕ ማለት ኣይኮነን፣ ምስቶም ኣብ ደገ ንነብር ስለ ዘለና ማለት እዩ። ውሽጥና ግና ኣብ ጸጽባሕ ብኣምላኽ ይሕጎስ ኣሎ ክንብል። ውሽጠይ ግና ኣብ ጸጽባሕ ንኣምላኽ ድለዮ ይብለኒ ኣሎ። ውሽጠይ ግና ኩሉ ሳዕ ብኣምላኽ ምድሓነይ ባህ እብሎ ኣሎ ክንብል። እግዚኣብሔር ይመስገን። ክብሪ ንኣምላኽ ይኹን። ንጎይታ ኩሉ ሳዕ ገጹ ንደሊ፣ ምስጋናና ድማ እንስውእ ኮይንና ክንመላለስ ናይ እግዚኣብሔር ፍቓድ እዩ። ኣምላኽ ይመስገን። ስለዚ መጽሓፍ መሳፍንቲ ንሱ እዩ ዝምህረና። ብወገን ሰብ ክትሪኦ ከለኻ መጽሓፍ መሳፍንቲ ዘጨንቕ፣ ተስፋ ዘቑርስ፣ ዘይምእዛዝ እዩ መሊኡ ዘሎ። ብወገን ሰብ እዚ ኩሉ ኣምላኽ ምድሓን ገይርሎም ከሎ፣ ኣምላኽ ቀረብኦም ከሎ፣ ኣብ ካልኣይ ምዕራፍ ከምዚ ይብል፣ መልኣክ እግዚኣብሔር ድማ ካብ ጊልጋል ናብ ቦኬም ደየበ፣ በለ ኸዓ፣ ካብ ግብፂ ኣደየብኩኹም፣ ናብታ ነቦታትኩም ዝመሓልኩላ ምድሪ ኸዓ ኣእተኹኹም። እቲ ምሳኻትኩም ዝኣተኽዎ ኪዳነይ ንዘለኣለም ኣየፍርሶን እየ። እቲ ምሳኻትኩም ዝኣተኽዎ ኪዳነይ ንዘለኣለም ኣየፍርሶን እየ። ንስኻትኩም እውን ምስቶም ኣብዛ ሃገር እዚኣ ዝነብሩ ኪዳን ኣይትእተዉ፣ መሰዊእታቶም ኣፍርሱ ድማ በልኩ፣ ንቓለይ ግና ኣይሰማዕኩምን። ስለምንታይ ኢኹም እዚ ዝገበርኩም? እቲ መልኣክ እግዚኣብሔር ኣብዚ ተመሲሉ ዘሎ ጎይታ የሱስ ክርስቶስ። እግዚኣብሔር ይመስገን። ንምንታይ ኢኹም ከምዚ ዝገበርኩም? ኣነ ዶ ኪዳነይ ጠሊመ እየ? ካብ ግብፂ ኣደየብኩኹም፣ ናብታ ነቦታትኩም ዝመሓልኩላ ምድሪ ኸዓ ኣእተኹኹም። እቲ ምሳኻትኩም ዝኣተኽዎ ኪዳነይ ከዓ ኣየፍረስኩን፣ ንስኻትኩም ግና ኢሉ። ስለዚ መጽሓፍ መሳፍንትን ክነብብ ከሎና ብናይ ሰብ ነገር እንድሕር መጺና፣ ብወገን ሰብ እንድሕር መጺና ዘይምእዛዝ፣ ዘጨንቕ፣ ተስፋ ዘቑርጽ እዩ። ብወገን ኣምላክ ክንመጽእ ከሎና ግና ዘገርም ምድሓን እዩ። እግዚኣብሔር ይመስገን። እሙንነት ኣምላኽ ኢኻ ትርኢ ኣብ ልዕሊ ህዝቡ። ምድሓን ኣምላኽ ኢኻ ትርኢ ኣብ ልዕሊ እቲ ዝሓረዮ ንርስቱ ኢሉ ድማ ዝደኮኖ። እግዚኣብሔር ይመስገን። እሙን ኣምላኽ ኮይኑ ክስከሞምን ክሕንግሮምን ከሎ፣ ክመርሖምን ከሎ መጽሓፍ መሳፍንቲ ይምህረና ማለት እዩ። እግዚኣብሔር ይመስገን። ገዛና ነንብቦ ካልኣይ ምዕራፍ ብምሉእ እግዚኣብሔር እሙን ምዃኑ ኣምላኽ ይመስገን። ስለዚ እግዚኣብሔር ኩሉ ሳዕ መሳፍንቲ ዘተስኣሎም ዝነበረ መታን ክመርሖምን ክረድኦምን ከናግፎምን ማለት እዩ። እግዚኣብሔር ይመስገን። ሽዑ እግዚኣብሔር ኣብ ካልኣይ መሳፍንቲ ቁጽሪ 16 ከምዚ ይብለና፣ ሽዑ እግዚኣብሔር ካብ ኢድ እቶም ማረኽቶም ዘድሕንዎም መሳፍንቲ ኣተስኣሎም። ንሳቶም ግና ደድሕሪ ካልኦት ኣማልኽቲ መንዘሩን ሰገድሎምን እምበር ነቶም መሳፍንቲሲ ኣይሰምዕዎምን። ካብታ ኣቦታቶም ንትእዛዝ እግዚኣብሔር ብምእዛዝ ዝኸዱላ መንገዲ ቀልጢፎም ኣግለሱ፣ ከማታቶምሲ ኣይገበሩን። ብዛዕባ እቶም ወቓዕቶምን ሰቃይቶምን ዘቐዘምዎን እግዚኣብሔር ተጣዕሰ እሞ፣ እግዚኣብሔር መሳፍንቲ ምስ ኣተንስኣሎም፣ ብኹሉ ዘመን እቲ መስፍን እግዚኣብሔር ምስቲ መስፍን ኮይኑ ካብ ኢድ ጸላእቶም የድሕኖም ነበረ። እግዚኣብሔር ይመስገን። እግዚኣብሔር መሳፍንቲ ምስ ኣተንስኣሎም፣ ብኹሉ ዘመን እቲ መስፍን እግዚኣብሔር ምስቲ መስፍን ኮይኑ ካብ ኢድ ጸላእቶም የድሕኖም ነበረ። እግዚኣብሔር ይመስገን። ስለዚ ኣብዚ እቲ መስፍን ዝብል ትርጉም እንድሕር ርኢናዮ፣ ኣብ መንበር ፍርዲ ኮፍ ኢሉ ዝፈርድ ዘይኮነ፣ ታሪኽ ጅግንነት እዩ ዝሰርሕ። እግዚኣብሔር ይመስገን። እቲ መስፍን ዝብል ኣብዚ ኮፍ ኢሉ ዝፈርድ ዘይኮነ፣ ነቲ ህዝቢ ናብ ቅኑዕ መንገዲ ዝመልስ እዩ። እግዚኣብሔር ይመስገን። ምድሓን ዘምጽእ እዩ። እግዚኣብሔር ይመስገን። ማንም ክገብሮ ዘይክእል ብጸጋ ኣምላኽ፣ ብምሕረት ኣምላኽ ተደሪኹ ነቲ ህዝቢ ካብቲ ዘለዎ ዘውፅእ እዩ። እግዚኣብሔር ይመስገን። ዘናግፍ ዘድሕን እዩ። እግዚኣብሔር ይባረክ። ሄሮ ንብሎ ማለት እዩ፣ ወይ ከዓ ሌጋሲ ሊቨርስ፣ ታሪኽ ገዲፉ ዝኸይድ እዩ። እግዚኣብሔር ይመስገን። ኣብ ዝመጽእ ትውልዲ ስሙ ብጽቡቕ ዝጽዋዕ እዩ። እግዚኣብሔር ይመስገን። ታሪኽ ገዲፉ ዝኸይድ እዩ። እግዚኣብሔር ይመስገን። ጎይታ የሱስ ክርስቶስ ከምዚ ኢሉ፣ ወዲ ሰብ ድማ ኢሉ፣ ከገልግል ህይወቱ እውን በጃ ብዙሓት ክህብ እምበር ከገልግልዎ ኢሉ ኣይመፀን። ኣነ ንዓለም ከድሕና እምበር ንዓለም ክፈርዳ ኣይመጻኹን እሞ፣ ንቓለይ ሰሚዑ ዘይሕልዎ እንተሎ ኣነ ኣይኮንኩን ዝፈርዶ ኢሉ። መስፍን ሰላም ስለ ዝኾነ እግዚኣብሔር ይመስገን። ጎይታ የሱስ ክርስቶስ መስፍን ሰላም ስለ ዝኾነ እግዚኣብሔር ይመስገን። እንታይ ይብል ኣሎ? ወዲ ሰብ ከገልግል፣ ህይወቱ እውን በጃ ብዙሓት ክህብ እምበር ከገልግልዎ ኢሉ ኣይመፀን። ስለዚ እግዚኣብሔር መሳፍንቲ ከተስእ ከሎ ህይወቶም እዮም በጃ ዝህቡ። ከገልገሉ ደኣ እምበር ክግልገሉ ኣይኮነን ዝደልዩ። ዋጋ ከፊሎም እዮም ዝኸዱ። እግዚኣብሔር ይመስገን። ስለዚ ጎይታ የሱስ ክርስቶስ ነታ ብሓጢኣት ተኸሲሳ ኣብ ማእከል፣ ኣነ እውን እንታይ ገብረክን ኢልዋ? ኣይፈርደክን ኢሉ። ምምፀኤይ ምፍራድ ኣይኮነን ኢሉ። ኣምላኽ ይመስገን። ንዝወደቑ ንሓጣን እንታይ ክገብር እዩ? ከድሕን እዩ። እቶም ከሰስቲ ኻዳ ኣበይ ኣሎ ኢሉ። መስፍን ሰላም ስለ ዝኾነ እግዚኣብሔር ይመስገን። ኣብ እዝና ሰሚዓቶ ደይ ትፈልጥ ድምፂ ማለት እዩ። ፍቕሪ ካብ ኣምላኽ ናብ ልባ ዝኣቱ ማለት እዩ። እግዚኣብሔር ይመስገን። ዘይተጸበየቶ ዘይተሓሰበቶ። እቲ ሕጊ ትፈልጦ እያ፣ እንታይ ከም ዝመጻ ትፈልጥ እያ። ብዘሎ ዓዲ ድማ ከሲሱ ኣብ ማእከል ዘቐመጠ እያ። ጎይታ የሱስ ክርስቶስ ግና ካብቶም ኣብ ዙርያ ዘሎ ብምልኦም ዝተፈለየ ፈታዊ፣ ዝተፈለየ ኣፍቃሪ፣ ዝተፈለየ ጥዑም ድምፂ ዘለዎ እግዚኣብሔር ይመስገን። ዓጻጽምታ ኣትዩ ዝማርኽ እግዚኣብሔር ይመስገን። ካብ ዘለዋ ማእሰርቲ ክፈትሕ ዝብል ቃል ዘለዎ እግዚኣብሔር ይመስገን። ብዘይተጸበየቶ ኣምላኽ ይመስገን። ኩሎም ክሃድሙ ንሳ ምስቲ መኽበሪ ጎይታ ክትተርፍ እግዚኣብሔር ይመስገን። ምስቲ ዘለዓለማዊ ኣቦ ደው ክትብል እግዚኣብሔር ይመስገን። እቶም ልብሲ ተኸዲኖም ግና ቅዱሳት ኢና ዝብሉ ግን ክሓፍሩ ከለዉ፣ ሕጊ ንፍጽም ኣሎና እንዳበሉ ከኽርሩላ ከለዉ፣ ክሃድሙ ከለዉ፣ ንሳ ግና ምስቲ ፈታውያ በይና ተሪፋ እግዚኣብሔር ይመስገን። ስለዚ ጓለይ ኣነ እውን እንታይ ገብረክን እየ? ኣይፈርደክን እየ። ተልእኾይ ንፍርዲ ኣይኮነን። መስፍን ሰላም እዩ ሽመይ። እግዚኣብሔር ይመስገን። ክልእከኒ ከሎ ኣቦ ንምንታይ ኢሉ ኢኽኒ? እግዚኣብሔር ይመስገን። ንምጽንናዕ ኢሉ ኢኽኒ። ንምሩኻት ሓራ ንምውጻእ ኢሉ ኢኽኒ። ንሕዙናት ንምጽንናዕ ኢሉ ኢኽኒ። ንዝደኸሙ ንምብርታዕ ኢሉ ኢኽኒ። ካብ ሞት ንምውጻእ ኢሉ ኢኽኒ። እግዚኣብሔር ይመስገን። ካብ ማእሰርቲ ንምፍታሕ እዩ። ኣርዑት ደበለ ንምስባር እዩ። እግዚኣብሔር ይመስገን። ከመይ ጥዑም መስለኩም ገጽ እግዚኣብሔር ክትደሊ ከለኻ፣ እግዚኣብሔር ክመጽኣካ ከሎ፣ ብዘይተጸበኻዮ፣ ኣብ ልብኻ ዘይሓሰብካዮ፣ ብምንም ዘይገመትካዮ እግዚኣብሔር ዓጻጽምትኻን ኣንጉዕትኻን ወሲዱ ናብ ፍቕሩ ዘጥብቐካ እግዚኣብሔር ይመስገን። ብምንም ምላሽ ቃል ክትበሉ ዘይትኽእል እንትርፎ ብንብዓት ምስጋና እግዚኣብሔር ይመስገን። ቃላት ምስ ሰኣንካሉ ንብዓት፣ ንድኻምካ እናረኣኻ ንርእስኻ እናፈንፈንካ ከመይ ዝበለ እሙን ምዃኑ ግና ነፍስኻ እናተማረኸት እግዚኣብሔር ይመስገን። ስለዚ እዩ ቃል ኣምላኽ ጸልዩ ዝብለና። እግዚኣብሔር ይመስገን። ነቲ ዝኣበየና ወላ ነቲ ዘሸገረና እንታይ ግበሩ? ጸልዩ። ኣለዎ እግዚኣብሔር መፍትሒ፣ እግዚኣብሔር ይፈልጥ እዩ። ኣይኮነን ኦሮማይ ዝበልናሉ ዘበለ ኩሉ እግዚኣብሔር ንልቢ ደቂ ሰባት ክማርኽ ይኽእል እዩ። ስለዚ እዩ ጸልዩ ዝብለና። እግዚኣብሔር ይመስገን። ጸልዩ። ኣምላኽ ዝገብሮ ኣይትፈልጡን ኢኹም። ኣመጻጽኣ ኣምላኽ ዝፈልጦ ወላ ሓደ የለን። ኢድ እግዚኣብሔር ንምሕድሓን ሓጻር ኣይኮነትን። ኣምላኽ ዘይበጽሖ ነገር የለን። እግዚኣብሔር ይመስገን። ንኣምላኽ ዝቕድሞ ወላ ሓደ የለን። ኣምላኽ ይባረኽ። ስለዚ ብጽባሕ ዘጨንቑና እንድሕር ኣለዉ፣ ሎሚ መዓልትና እያ ንእግዚኣብሔር ክንጽውዖ። በቃ ኣብ ቅድሚ እግዚኣብሔር ክንብርከኽ። ክብሪ ንኣምላኽ ይኹን። ስሙ ድማ መስፍን ሰላም እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ከምዚ ዝበለ ጎይታ እዩ ዘሎና። ስለዚ ኣብ ብሉይ ኪዳን ክንርኢ ከሎና ሰብ ምሉእ ከምጽእ ስለ ዘይክእል፣ እቲ ናይ ብሓቂ መስፍን ሰላም ስለ ዘይተገልጸ፣ ሞት እናኸልከሎም ንግዚኡ ነቲ ህዝቢ ዕረፍቲ የምጽሉ ነይሮም። ንግዚኡ ሞት ግና ይኽልክሎም ስለ ዝነበረ መጽሓፍ መሳፍንቲ ተባሂሉ። መጽሓፍ መሳፍንቲ ክንደይ ወሲዱ እንድሕር ኢልና፣ ከባቢ 340 ዓመት ዝወሰደ እዩ እቲ ጉዕዞ ማለት እዩ። ህዝቢ እስራኤል ብዘይ መራሒ፣ ብምድያብ ብምውዳቕ፣ ብምድያብ ብምውዳቕ፣ ምርኮ እንዳተማረኹ እንዳተንስኡ፣ እቲ ጉዕዞ 340 ዝወሰደ እዩ። እግዚኣብሔር ይመስገን። ኣምላኽ ግን ኣይደኸመን። ክብሪ ንኣምላኽ ይኹን። እሙን እናኾነ ክሕንግሮምን ከሳግሮም ከሎ ንርኢ። እግዚኣብሔር ይመስገን። ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ከጽንዕ ከቑምሲ ኣብ ዝፋን ዳዊት ኣብ መንግስቱ ዕቤትን ግዝኣቱን ሰላሙን መወዳእታ ዘይብሉ ግና ጎይታ የሱስ ክርስቶስ ተንሲኡ ማለት እዩ። ስሌና ግና ጎይታ ተወሊዱ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። በዚ ጎይታ እዚ ክንሕጎስ ኣምላኽ ይመስገን። ንዘለኣለም ዝነብር ሰላም እዩ ሂብና፣ እግዚኣብሔር ይመስገን። ከምቶም መሳፍንቲ ሞት እናኸልከሎም ዝተደረቱ ዘይኮኑ፣ ንዘለኣለም ዝነብር ጎይታ ግና ኣብ የማን ኣምላኽ ኣሎ ስሌና፣ እግዚኣብሔር ይመስገን። ስሙ መስፍን ሰላም እዩ፣ እግዚኣብሔር ይመስገን። ህፃን ተወሊዱልና ኣሎ። እዞም መሳፍንቲ እዚኦም ብገዛእ ርእሶም ባዕሎም ዝመፁ ኣይኮነን፣ ካብ ኣምላኽ ዝወሃቡኻ ህያብ እዮም። ኣምላኽ ይመስገን። ማንም ከተስኦም ኣይክእልን እዩ። ስለዚ እዚ መስፍን ሰላም ኣብ ታሽዓይ ምዕራፍ ብኸምኡ እዩ ዝብለና፣ እግዚኣብሔር ይመስገን። ህፃን ተወሊዱልና ኣሎ፣ ወዲ ተዋሂብና ኣሎ፣ እግዚኣብሔር ይመስገን። ኣምላኽ ዝህብ ኣምላኽ እዩ። ክብሪ ንኣምላኽ ይኹን። እግዚኣብሔር ምሃብ ዝፈቱ ኣምላኽ እዩ። ክብሪ ንኣምላኽ ይኹን። ነቶም ዝደልይዎ ኩሎም ሃብታም ኣምላኽ እዩ። ሃብታም ኣምላኽ እዩ። ክብሪ ንኣምላኽ ይኹን። ስለዚ እቲ ግዝኣቱ ኣብ መንኩብ እዩ፣ ስሙ እውን ግሩም እዩ። መካሪ፣ ምኽሪ እንድሕር ደሊና እግዚኣብሔር መካሪ። ኣቐዲምካ ንእግዚኣብሔር ሓቲትካዮ፣ ምኽሪ ካብ ኣምላኽ ተቐቢልካ ክትጓዓዝ ከለኻ ከመይ ጥዑም መስለኩም? ሓደ ዕቤት ኣምላኽ ትመሃር፣ ኣምላኽ ይመስገን። ትከኣልነት ኣምላኽ። ካልኣይ ድማ ካብ ኣምላኽ ዝኾነ ንዘለኣለም ይነብር፣ ኣይናወፅን፣ እግዚኣብሔር ይመስገን። ስለዚ ቃል ኣምላኽ እንታይ ይብለና ኣሎ? መካሪ። ጎይታ የሱስ ክርስቶስ ዝመክር ኣምላኽ እዩ። ንማንም ዘይንዕቕ ኣምላኽ እዩ። ናይ መጻኢ ህይወትና ይኹን፣ ናይ ሓዳርና ይኹን፣ ናይ ስራሕና ይኹን፣ ናይ ኩሉ ኣገልግሎትና ይኹን፣ ጎይታ የሱስ ክርስቶስ እንታይ እዩ? መካሪ። ሓንሳብ ሓንሳብ በእምሮና ንኣምላኽ ስለ ንግምቶ ይጸገም። ብተዓባብያና ብዝሓለፍናዮ ዘበለ ኩሉ ክመኽረና ይኽእል እዩ ዝብል እምነት ስለ ዘይበልና ኢና ምኽሪ ኣምላኽ ዘይንረክብ። በቃ ዘይምእማንና እዩ ዝሃስየና። ኣብ ውሽጥና ዝተደቆሰ ነገር ስለ ዘሎ እዩ። ኣብ ውሽጥና ኣብ ሰብ ከማን እንድሕር መጺና፣ መብዛሕትኡ ግዜ ንኣእምሮና ዘጎልብብ እንታይ እዩ? ምኽሩኒ ተኢለዮምስ ኣይመኽሩንን እዮም፣ ከላግጹለይ እዮም። ወይ ከዓ ሚስጥረይ ንሰብ ነጊረ ባዕለይ ክዋረድ እየ እምበር ምኽሪ ኣይረክብን እየ። ሜይቢ ንሓደ ክልተ ክነግረካ እሞ ንሰብ ግን ከይትነግር። እዚኣስ እንታይ ትመስለካ? ፍርሂ እኳ እቲ ውሽጢ ዘሎ ካልእ ኣይኮነን። ጥበብ መስለና ደኣ እምበር ፍርሂ ዘሎ። ምኽሪ ኣይረክብን እየ ዝብል ንነፍስና ኣዋዳዲቕና ስለ ንጸንሕ፣ ዘይምእማን ነገር ስለ ዘሎ እዩ። እቲ ትብዓት ካብ ውሽጥና ስለ ዝተወርሰ እዩ። ሓደ ግዜ ብዛ ዓዲ ከም ኣጋጢመኒ ብጣዕሚ ድማ ገሪመኒ። ሓደ ሓዊ ክበጽሖ ኢለ ከይደ፣ ሰበይቱ ሓሚማ ኣብ ሆስፒታል ደቂሳ ተጨኒቑ ንሰብ ከይነግር ኣፉ ዓቢጽዎ ስቕ ኢሉ። ንምንታይ ከምኡ ጌርካ ኢለ። ንምንታይ ሰብ ነጊርካስ እንታይ እሞ እንታይ ሕማም እንታይ ድዩ? ስጋና ናይ ውርደት ስጋ ዶ ኣይኮነን? ይሓምም ጥራይ ዘይኮነስ መውትካዮ። ከም ውርደት ወሲድካዮ ማለት ድዩ? እዚስ ህይወት እዩ? እዚስ ጽቡቕ ምርዳእ እዩ? ሰበይትኻ ጨቁንካ ክትመውት እንዳደለየት ከላ ሓንሳብ ሓንሳብ ዘይተደለየ ህልኽ እግዚኣብሔር ይስበሮ ካብ ህይወትና። ዘየድሊ ነገር፣ ዘየድሊ ግብዝና፣ ዘየድሊ ነገር በቃ። ክብረትና ኢየሱስ እዩ። ኢየሱስ ዘኽብሮ ማንም ኣየዋርዶን እዩ። ኣምላኽ እንድሕር ኣኽቢሩና ሰብ ዝበለ ይበል፣ እግዚኣብሔር ይመስገን። ኣምላኽ ዘኽብሮ ክብሪ ንኣምላኽ ይኹን። ኢየሱስ ምስኡ ዘሎ እግዚኣብሔር ይመስገን። ብኣምላኽ እንተኣማመን እግዚኣብሔር ይመስገን። እንጽሊ እንውከል ንዘሎ ድማ ምንጋር እንታይ እሞ? መቸም እቲ ባህሊ ስለ ዝኾነ ባህሊ ካብቲ ኣዝዩ ከልካሊ ቀጽሪ እዩ ክፈርስ ዘለዎ ማለት እዩ። ንውሽጥኻ ገለ ምልኣዮ ዝባንካ ግና ዝብል ነገር ስለ ዘዕብየና ማለት እዩ። ተጠንቀቕ ዝባንካ ከይተርኢ። ሓደ ከምኡ ኢሉ ብስመራ መስጊኑ፣ "ወእግዚኣብሔር እንኳዕ ልበይስ ዝኸብደይስ እንኳዕ ግላስ ቤትሮ ይገበርካ" ኢሉ። ዝበላዕኽዎ ጸምበለል እንዳበለ ኩሉ ክርኢስ ምተዋረድኩ ነይረ ኢሉ። ስለዚ ናይ ኩሉና ናይ ክብርና ሓደ ስለ ዝገበርካዮ በቃ ክላስ ነይሩ ተዝኸውን ምተዋረድና ኢሉ ማለት። መፅሓፍ ቅዱስ ከዓ ከምኡ ይኮነ ዝምህር። ከብዲ፣ ብልዒ ንኸብዲ፣ ከብዲ ንምግቢ፣ ክልቲኦም እንታይ ክገብሩ እዮም? እቲ መንነት ክብረት ኣብኡ ይኮነን ዘሎ። ኣብኡ ይኮነን ዘሎ። ሓንሳብ ሓንሳብ ብጌጋ ማለት እዩ። እቲ ፀርፊ፣ እቲ ቃንዛ፣ እቲ ማህረምቲ ብህይወትና ክንዓቢ ከሎና ስለ ዘዕበየና ፈራሃት ንኸውን ማለት እዩ። ፈራሃት በቃ። ክንዛረብ ከሎና ኣእዳውና እንዳንቀጥቀጠ፣ ዋላ ንመሰልና በቃ። ኣምላኽ ግና ብኩሉ ክፍውሰና ናይ እግዚኣብሔር ፍቓድ እዩ። ብሙሉእ ምፅንናዕ ናይ እግዚኣብሔር ክንረክብ ኣምላኽ ይመስገን። ውሽጥና ክሕደስ፣ እምነት ክመልእ ናይ እግዚኣብሔር እዩ። ዋላ ዓበይቲ ኣገልገልቲ እዮም ብኸምኡ ዝፍተኑ ብለኩም ኣሎ። ኣብ ኣስመራ ከምኡ ዝፈትዎ ነይሩ ኣገልጋሊ ህይወት ከምኡ ብለኒ ነይሩ። ኣምላኽ ብሓይሊ ዝጥቀመሉ ብዘገርም ኣብ ውሽጠይ ግና ይብለኒ ነይሩ፣ ዝተደቆሰ ነገር ኣለኒ ይብለኒ። ነቲ ኣምላኽ ዝብለኒ ነገር ንኸይገብሮስ ኣብ ውሽጠይ ዝተደቆሰ ነገር ኣሎ፣ ዝደቁሰኒ ነገር ኣሎ። ነቲ ዝበለኒ ዋላ ብትብዓት ንኸይዛረብ፣ ነቲ እግዚኣብሔር ግበሮ ዝብለኒ ዋላ ንኸይስጉም፣ በቃ ውሽጠይስ። ጎይታ ግና ናይ ውሽጢ ፈውሲ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ይፍውስ እግዚኣብሔር። ዘይቱ የፍስስ ናይ እግዚኣብሔር ይመስገን። ኣእምሮ ይህብ፣ ኣዒንቲ ድማ የብርህ ኣምላኽ ይመስገን። ሓንሳብ ሓንሳብ ጸጋ ስለ ዝጎደለና ኣይኮነን፣ እቲ ውሽጢ ዘለና መስበርቲ ግን ይሕዘና ማለት እዩ። ንእሽተይ ነገር ከጋጥመና ከሎ እቲ ጓሂ ኣጸቢቑ ይኣስረና ማለት እዩ። ክንልቀቕ እግዚኣብሔር ይደልየና እሞ ምልቃቕ ንስእኖ ማለት እዩ። ካብኡ ክንወፅእ እግዚኣብሔር ድማ ብሓድሽ ጎደና ክመርሓና ይደሊ። ናይ ብሉይ ኣረሲዑ ሓድሽ ነገር እግዚኣብሔር ኣብ ህይወትና፣ ሓድሽ ነገር ኣብ ህይወትና ዘይተላማመድናዮ ናብ ሓድሽ መድረኽ እግዚኣብሔር ከእትወና ይደሊ እዩ። ብምሕዳስ ሓሳብና ምልዋጥ ግና እግዚኣብሔር ኩሉ ሳዕ ይመኽረና ማለት እዩ። ክንልወጥ ኣምላኽ ይመስገን። ናብ ኣምላኽ ክንጥምት፣ ብኣምላኽ ተስፋ ክንገብር፣ ናይ ዝሓለፈ ዝሕዘና ዘበለ ክንሓድጎ። መብዛሕትኡ ግዜ ጸሎትና ወእግዚኣብሔር ዝሓለፍክዎ ዘበለ ሕነ ፍደየለይ ዝብል እዩ። ጉጉይ። በቃ ኣርእየኒ፣ ነቶም መጨነቕተይ ዝገበሩ ንኩሎም ኣርእየኒ ዝብል እዩ። ኣምላኽ ግና ብኸምኡ ኣይዓይን እዩ። ኣምላኽ ብኸምኡ ኣይዓይን እዩ። ንምኽሩ እግዚኣብሔር ምስ ናይ ሓሳብ ሰብ ቆሪኑ ኣይሰርሕን እዩ እግዚኣብሔር። ከም ዘለናዮ ጎይታ ተቐቢልና ኣሎ። ከም ዘለናዮ እግዚኣብሔር ኣምላኽ ይመስገን ከይስተሓፈረ ብልግሱ እግዚኣብሔር ናብኡ ኣቕሪብና ኣሎ። ንዝመጽእ ድማ ንሓድሽ ነገር ክንዳሎ ልብና እግዚኣብሔር ክንከፍቶ ይደሊ ማለት እዩ። ናብቲ ዘርእየና ዘበለ ክንከይድ፣ ናብቲ ክንወርሶ፣ ናብቲ ኣምላኽ ዘደየበልና፣ ናብ በረኽቲ ክንወፅእ እግዚኣብሔር ይመስገን። ተስፋይና መብዛሕትኡ ግዜ ምሕረት ንክንገብር ዝኸብደና በቃ። ኣምላኽ ከዓ መብዛሕትኡ ግዜ እንድሕር ርኢኹሞ ምሕረት ግበሩ ዝብለና በቃ። ግደፍዎ በቃ። ስምብራት እዩ፣ ቃንዛ እዩ፣ ሕማቕ እዩ፣ ሽምካ ጠፊ እዩ፣ ግደፍዎ ግን ይብል እግዚኣብሔር። ግደፎ ናባይ በቃ። ግደፎ ናብ ፍርደይ፣ ግደፎ ናብ ጽላለይ፣ ግደፎ ናባይ፣ ናብቲ ዝብለካ ግና ኸይድ ይብል እግዚኣብሔር። ሞት ናቱ፣ ጸበባ ናቱ ኣይትመነ። እግዚኣብሔር ብምንታይ ምስኡ ክዘራረብ ንኣምላኽ ንግደፈሉ እግዚኣብሔር ይመስገን። ልብና ግን እግዚኣብሔር ይመስገን ይረታዕ ኣምላኽ ይመስገን። ዋላ ብበኽያት እንተኾነ ይረታዕ እግዚኣብሔር ይመስገን። በቃ ገዲፈ የለኹ እግዚኣብሔር፣ በቃ ገዲፈ የለኹ፣ በቃ ክወፅእ ይሕሸኒ። ድምፅኻን መንፈስካን ክዛረብ ከሎ ንሱ ምስማዕ ይሕሸኒ። ኣብ ኣረጊት ናብራ ዳ ክንደይ ግዜ እሞ ምድግጋም እዩ። ነቲ ኣምላኽ ክገብሮ ዝደሊ ሓድሽ ነገር እግዚኣብሔር ይመስገን ክንቀባበለ እንድሕር ኮይና፣ ነቲ ሓድሽ ወይኒ ኣብ ሓድሽ ኣሕረብቲ እግዚኣብሔር ይመስገን። ነቲ ዝመፅእ ሓድሽ ነገር ንምቕባል ሓድሽ ዝኾነ ልቢ እግዚኣብሔር ይደሊ። ሓድሽ ዝኾነ ምርዳእ። እቲ ነገር እንድሕር ሓሲብካዮ ሰይጣን መሊሱ የራጉደ እዩ። ክትዋረድ እዚ ኩሉ ኣንታ ይዋረዳታ፣ እግዚኣብሔር ግን የኽብር እዩ። እግዚኣብሔር ዝበሎ እዩ ዝፍጸም። እግዚኣብሔር ዝመኸሮ እዩ ዝጸንዕ። እግዚኣብሔር ይመስገን። መንገዲ እግዚኣብሔር ይሕሸኒ ክንብል ኣምላኽ ይመስገን። ከም ዮናስ ገይሩ ዝተታረኸ እኳ ዋላ ሓደ ይነበረ። ተታሪኹ እኳ ዮናስ። ዓሳ ድማ ውሒጥዎ። ኣምላኽ ድማ ጸጋ ሂቦ ኣብቲ ዓሳ ከሎ። ኣብ ዓሳ ከለኻ ደሞ ይጽለ ዳ እዩ። ዓሳ ኣመስጊኑ ኹን። መይ ዝበለ ወደይ ሎማዓንቲ ስቡሕ ተረኺቡ፣ በቃ ዋላ ጮምኡን ዋላ ኩሉ ስግኡስ ሓድሽ ነገር ኢሉ እቲ ዓሳ እኮ ከመይ ብርኽቲ መዓልቲ እያ ኢሉ ተቐባቢልዎ እኳ እዩ ንዮናስ። እግዚኣብሄር ግና ነቲ ዓሳ ውሽጡ ንዮናስ ከይሓቆ ከረው ኣቢሉ ሒዝዎ። ንግዚኡ ኣቐምጦ የለካ። ሕሩይ ኣቕሓ ንዓይ እዩ። ምምሃር ይኣብዩኒ፣ ምስማዕ ይኣብዩኒ ናባኻ። ንግዚኡ ኣቐሚጠዮ ከይትትንክፎ፣ ከልዕሎ ድማ እየ። እግዚኣብሄር ይመስገን። ንመከራ እግዚኣብሄር ከምኡ ይብሎ እዩ፣ ከይትውሕጦ ንወደይ። ካብዚኣ ከይትሓልፍ፣ ኣብዚኣ ኣቐሚጠዮ ዘለኹ። ኣምላኽ ዘይበሎ ነገር ምንም ኣይኮነን። ጨጉሪ ርእስኹም ኣብ ቅድሚ እግዚኣብሄር እንታይ ኢልና? ቁጽራት እየን ኢሉ። እግዚኣብሄር ይመስገን። ንጨጉሪ ርእሱ ሓሲቡ ዝፈልጥ ኣሎ? ብመመሸጥ ኣርግፍ ክነብሎ ከለና ቆጺሩ ዝፈልጥ ኣሎ? ነቲ ዘይንግደሰሉ እዩ ዝብል ዘሎ ኣምላኽ ይቆጽሮ እዩ። ነቲ ዋጋ ዘይንህቦ። ወረገ ደቂ ኣንስትዮስ ጫፍ ጫፉ ቁረጾ መቐስ ጌርካ እዩ። ርግፍ ክብል ከሎስ እግዚኣብሄር ክንደይ ከም ዝረገፈ ዝፈልጦ። ስለዚ ኣምላኽ ክሳዕ ክንድዚ እዩ ዝግደሰልና ማለት እዩ። ኣምላኽ ይመስገን። ስለዚ ውሽጥና ክፍወስ እግዚኣብሄር ይመስገን። ክፍወስ። ገሊኡ ዘይርድኣና፣ ጎይታ የሱስ ክርስቶስ ንደቀ መዛሙርቱ እግሩ ክሓጽቦም ከሎ ከምዚ ኢልዎም፣ "እዚ ዝገብሮ ዘለኹ ሕጂ ኣይርድኣኩምን" ኢልዎም። በቃ ኣይርድኣኩምን እዩ። ስለዚ ገሊኡ ድማ ንኣምላኽ ኢልና ክንሓድጎ ከለና ኣይርድኣናን እዩ። ገሊኡ ግን ንኽብሪ ኣምላኽ ኢለ ይገብሮ ኣለኹ። ጴጥሮስ እኳ ናብታ ባሕሪ ክኸይድ ከሎ፣ "እግረይ ኣብ ባሕሪ እትየ ደው ክብል እየ፣ ይፈልጣ እዩ እታ ባሕሪ። ግን የሱስ ንስኻ ካብ በልካ ክገብሮ እየ" ኢሉ። እግዚኣብሄር ይመስገን። ከጥሕለኒ ድዩ ከየጥሕለኒ ንስኻ ትፈልጥ። ኣነ ግና ከም ቃልካ ንእግረይ እንታይ ክገብረን እየ? ክስጉም እየ። እግዚኣብሄር ይመስገን። ክስጉም እየ። ንህዝቢ እስራኤል ከኣ ከምኡ ኢልዎም እኳ፣ ማይ ዮርዳኖስ እንዳሓለፈ ከሎ፣ ነቶም ለዋውያን፣ ነቶም ካህናት እንታይ ኢልዎም? "እግርኹም ኣብቲ ማይ እንታይ ግበሩ?" ነቲ ሰብ ኣርእይዎ። እግዚኣብሄር ይመስገን። ድሕሪ ምእዛዝ ዝመጽእ በረኸት ኣሎ። ናይ እግዚኣብሄር ነገር ምስ ተፈትሐ፣ ብምጽንናዕካ ንብዙሓት ምጽንናዕ ክትከውን ኢኻ። ናይ እግዚኣብሄር ምኽሪ ምስ ተገለጸ፣ ንኹሉ እዩ ዝኸውን። እግዚኣብሄር ይመስገን። ብምውላድ ጎይታና የሱስ ክርስቶስ ኩሉ እዩ ተሓጒሱ። ዝደለየ ዘበለ ኩሉ ምጽንናዕ እዩ ረኺቡ። እግዚኣብሄር ይመስገን። ስለዚ ስሙ መስፍን ሰላም ክስመ እዩ። ክብሪ ንኣምላኽ ይኹን። ስለዚ እግዚኣብሄር ይመስገን፣ ምስ ኣምላኽ ኮይንና ክንዕወት ኢና። እግዚኣብሄር ይመስገን። ቃል እግዚኣብሄር ንዘላለም ይነብር እዩ። ክብሪ ናይ ስጋ ግና ከም ምንታይ መጽሓፍ ቅዱስ ምሂርዎ ዘሎ? ከም ሳዕሪ ዓምቢቡ ትርእይዎ፣ ድሓር ከ እንታይ ይኸውን? ይረግፍ። ሓንሳብ ሓንሳብ ክብረት ናይ ሰብ የፍርሃካ እዩ፣ ምሽ? ክረግፍ እዩ ይብል ኣሎ መጽሓፍ ቅዱስ። በቃ ክረግፍ እዩ። እቲ ብስጋ ትርእይዎ ዘበለ ኩሉ እንታይ ክኸውን እዩ? ክረግፍ እዩ። በቃ ንዘለኣለም ዝነብር ግና ቃል እግዚኣብሄር እዩ። ክብሪ ንኣምላኽ ይኹን። ስለዚ መድሓኒ ተወሊዱልና ኣሎ፣ እግዚኣብሄር ይመስገን። ወዲ ድማ ተዋሂብና ኣሎ፣ እግዚኣብሄር ይመስገን። ስሙ ድማ መስፍን ሰላም እዩ። ሰላሙ ድማ ክሳዕ መዓስ ኢልና? ሰላሙ መወዳእታ የብሉን። ክብሪ ንኣምላኽ ይኹን። ክንደይ ክጥዕም እዩ። ናይ ኣምላኽ ሰላም እንታይ የብሉን? መወዳእታ የብሉን። ሰላመይ እሓድገልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን። ልብኹም ኣይሸበር፣ ኣይሰንብድ ኢሉ ጎይታ የሱስ ክርስቶስ። ክብሪ ንኣምላኽ ይኹን። ስለዚ መጽሓፍ ቅዱስ ብጎይታ ተሓጎሱ ዝብለና፣ ብጎይታ ተሓጎሱ። መስፍን ሰላም ተዋሂብና ኣሎ። ግሩም እዩ፣ መካር እዩ፣ ብርቱዕ እዩ። እግዚኣብሄር ይመስገን። ንነገርና ብርቱዕ እዩ፣ ንምምካር ነገርና እግዚኣብሄር ከኣለ ኣምላኽ እዩ። ክብሪ ንኣምላኽ ይኹን። ምስ የሱስ እዚ ንጣበቕ፣ ምስ የሱስ እዚ ንንበር፣ ኣብዚ የሱስ እዚ ሱር ንስደድ። እግዚኣብሄር ይመስገን። ንዘለኣለም ኣምላኽ ይመስገን። ማንም ዘይትክኦ፣ ዘመናት ክመጽእ ዘመናት ክሓልፍ ኣብ ዙፋን ኣሎ። እግዚኣብሄር ይመስገን። ኣብ የማን ኣምላኽ ስሌና ተቐሚጡ ዘሎ እግዚኣብሄር ይመስገን። ጽቡቐይ ጽቡቕኩም ዝፈቱ ጎይታ ኣብ ዙፋን ኣሎ። ተዋሂብና ኣሎ ካብ ኣምላኽ፣ እግዚኣብሄር ይመስገን። ድምፁ ተሰማዕኩም ኢሉና እግዚኣብሄር። ምስኡ እንተተፋቐርኩም ጣዕሚ እዛ ምድሪ ክትበልዑ ኢኹም ኢልዎም። ኣምላኽ ይመስገን። ኣብ ቅድሜና በዚ ጎይታ የሱስ እዚ ጽቡቕ መዓልትታት ኣሎ። ብክርስቶስ ጽቡቕ መዓልትታት ኣሎና። ከምቲ ንሪኦ ከምቲ እንሓስቦ ኣይኮነን ኣምላኽ ዘዳለወልና። ክብሪ ንኣምላኽ ይኹን። ኣብ ጸልማት ዝተሓብአ መዝገብ ኣለዎ እግዚኣብሄር። ገጹ ክንደሊ ከሎና ዝኸፍቶ፣ እግዚኣብሄር ይመስገን። ንኽብረትና ኢሉ ዘዳለዎ ብዙሕ ነገር ኣብ ቅድሜና ኣሎ፣ እግዚኣብሄር ይመስገን። ስለዚ በዚ ጎይታ እዚ ንተሓጎስ፣ ሰላምና ነስተማቕሮ። እግዚኣብሔር ይመስገን። ሰላም ምስ ኣምላኽ፣ ሰላም ምስ ጎረባብትና፣ ሰላም ምስ ብጾትና፣ ሰላም ምስ ኣሕዋትና። ምኽንያቱ ሽሙ እንታይ እዩ? መስፍን ሰላም እዩ። መስፍን ሰላም እዩ። እግዚኣብሔር ይመስገን። ገበርቲ ሰላም ውሉድ ኣምላኽ ክበሃል እዮም። እግዚኣብሔር ይመስገን። ተሲና ንኣምላክ ነመስግኖ። እግዚኣብሔር ይመስገን። ኣብቶም በዛ መንገዲ እዚኣ ዝኸዱ ዘበሉ፣ ኣብቶም ናይ ኣምላኽ እስራኤል ሰላምን ምሕረትን ይውረድ ኢሉ። እግዚኣብሔር ይመስገን። እስኪ በዚ ጎይታ የሱስ እንዳሓጎስና እግዚኣብሔር ይመስገን። ምድሓን ካብ እግዚኣብሔር እዩ። ኣነ ዝሓስበልኩም ሓሳብ ይፈልጦ ዝበለ ኣምላኽ። ሕጉስ ተሎ ይዘምር ኢሉ፣ ዝጓሃየ እንተሎ ድማ ይጸሊ ኢሉ። እግዚኣብሔር ይመስገን። ንኹሉ መፍትሒኡ ጸሎት እዩ። እግዚኣብሔር ይመስገን። ስም ኣምላኽ ምጽዋዕ እዩ። እግዚኣብሔር ይመስገን። ካብ ኣምላኽ ተዋሂብና ኣሎ ንሰላም ዝኸውን። እግዚኣብሔር ይመስገን። ንሰላም ንህይወተይ፣ ንሰላም ንቤተይ፣ ንሰላም ኩሉ ዝኸውን ካብ ኣምላኽ ክርስቶስ ኢየሱስ ተዋሂብና ኣሎ። ጎይታ የሱስ ንኸንቱ ኣብዛ ምድሪ መከራ ኣይጸገበን፣ ስለይን ስለኻትኩም እዩ። እግዚኣብሔር ይመስገን። ኣምላኽ ክነሱ፣ ግሩም ክነሱ፣ ኩሎም መላእኽቲ ዝሰግድሉ ክነሱ፣ ስለይን ስለኻትኩም ግና ኣብ መምልዕባል ተወሊዱ። ምንም ዘይጨንቆ ለሚኑ መላእኽቲ ክወርዱ፣ ዝደልዮ ዘበለ ድማ ክገብር ዝኽእል፣ ንፋስን ማዕበልን ዝእዘዝዎ ከም የሱስ ዝበለ ወላ ሓደ የለን። ስለና ግና ኣብ መምልዕባል ተወሊዱ። ምድሪ ናቱ ክነሳ መውለዲ ዝኸውን ቦታ የብልካን ተባሂሉ። ከገልግል ኢሉ ስለ ዝመጸ እዩ። እግዚኣብሔር ይመስገን። ክሳዕ እቲ መጨረሽታ ኢየሱስ ወሪዱ። ናይ ኢየሱስ ምውላዱ ታሪኽ፣ ናይ ኢየሱስ ምዕባዩ ታሪኽ፣ ናይ ኢየሱስ ምስቃሉ ታሪኽ ኩሉ ዝገርም እዩ። እግዚኣብሔር ይመስገን። ደም እንተወፀ ስሌና፣ እንተተኸትከተ ስሌና፣ እንተሞተ ስሌና፣ እንተተንስአ ስሌና፣ ኣብ የማን ኣምላኽ እንተተቐመጠ ስሌና፣ ተዋሂብና ዘሎ ኢየሱስ፣ ሃሌሉያ። ተዋሂብና ዘሎ ኢየሱስ ካብ ኩሉ ይዓቢ፣ ካብ ኩሉ ይበልጽ። እግዚኣብሔር ይመስገን። ስሌና ዝተዋረደ ኢየሱስ፣ ኣብ መምልዕባል ዝተወለደ ኢየሱስ። በዚ ኢየሱስ እዚ ተስፋ ክንገብር። እስኪ ነዚ ጎይታ ኢየሱስ ኣይፈልጦን እየ ዝብል እንድሕር ኣሎ፣ ምስ ኢየሱስ እዚ ኣይተዓረቕኩን፣ ልበይ ድማ ኣይሃብክዎን፣ ምስ ኢየሱስ እዚ ክዕረቕ ይደሊ እየ፣ ዘላለም ህይወት ክወርስ ይደሊ እየ፣ ሰላሙ ይደሊ እየ ዝብል እንድሕር ኣሎ፣ እዳው የርእየና እሞ ክንጽሊ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሓወይ ሓፍተይ፣ ኢየሱስ ይሕሸና። ኢየሱስ ሰላም እዩ። እግዚኣብሔር ይመስገን። ሰላም እዩ። እግዚኣብሔር ይመስገን። ንህይወትና ሰላም፣ ንቤትና ሰላም፣ ንሓዳርና ሰላም፣ ንዘመንና ሰላም ኢየሱስ እዩ። እግዚኣብሔር ይመስገን። ኣብ ውሽጥና ዘሎ ኩሉ ክመልእ ዝኽእል ኢየሱስ እዩ። እግዚኣብሔር ይመስገን። ድቃስና ከጥዕም ዝኽእል ኢየሱስ እዩ። እግዚኣብሔር ይመስገን። መጻኢና ውሑስ ክገብር ዝኽእል ኢየሱስ እዩ። እግዚኣብሔር ይመስገን። ተዋሂብና ኣሎ። እግዚኣብሔር ይመስገን። ግሩም ዝኾነ፣ ብርቱዕ ዝኾነ ሰላም ዝስሙ እግዚኣብሔር ይመስገን። ሰላም ዝደሃዩ፣ ሰላም ዝጠዓሙ እግዚኣብሔር ይመስገን። ሃሌሉያ። እስኪ እግዚኣብሔር ነመስግኖ። ሃሌሉያ። እስኪ ነመስግኖ። በዚ መዓልቲ እዚ እናዘከርና ንባርኮ ንእግዚኣብሔር ይመስገን። ካብቲ ሒዝና ዘሎ ጸበባ እናወፃእና ዝኽእል ኣምላኽ ተዋሂብና ኣሎ። እግዚኣብሔር ይመስገን። ነፍሰይ ንእግዚኣብሔር ትዕብዮ ንበል። ኣምላኽ ይመስገን። ነፍሰይ ንእግዚኣብሔር ትዕብዮ፣ መንፈሰይ ብኣምላኽ ምድሓነይ ባህ ብሎ ንበል። መንፈስና ይፈታሕ፣ ብኣምላኽ ይተሓጎስ ኣሕዋተይ። ሃሌሉያ። ይፈታሕ መንፈስና፣ ብኣምላኽ ይተሓጎስ። ሃሌሉያ። ሬቤጌለ በዲና ማሕዶሎቦ ሳፓራ ላባዲና ማጋንዱ። ኢየሱስ ጎይታ ኢኻ ኣብ ማእከልና። ኢየሱስ መድሓኒ ኢኻ ኣብ ነገርና። ሃሌሉያ። ንዓኻ ካብ ረኸብኩ፣ ሃሌሉያ፣ በዚ ኢየሱስ እዚ ንተሓጎስ። ሃሌሉያ። ንባርኮ እስኪ ድምፅና ነስምዓዮ። ሃሌሉያ። ድምፅና ነስምዓዮ፣ ንባርኮ። እግዚኣብሔር ይመስገን። ሃሌሉያ። ስሙ ብሩኽ እዩ። እግዚኣብሔር ይመስገን። ግሩም እዩ። ዓብዪ እዩ። መድሓኒ እዩ። ሃሌሉያ። ፈውሲ እዩ። ሃሌሉያ። ፈውሲ እዩ ኢየሱስ። ሃሌሉያ። ኢየሱስ ፈውሲ እዩ። ሃሌሉያ። ኢየሱስ መጽለሊ እዩ። ሃሌሉያ። ኢየሱስ መድሓኒ እዩ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ ንጉስ እዩ። ሃሌሉያ። ሃሌሉያ። ኢየሱስና፣ ሃሌሉያ። ንጉስና መድሕንና ኢየሱስ፣ ሃሌሉያ። ተወሊዱ ኢየሱስ፣ ሃሌሉያ። ስሌና፣ ሃሌሉያ። በዚ ኢየሱስ እዚ ንተሓጎስ፣ ሃሌሉያ። ነፍስና ትዕርፍ፣ እግዚኣብሔር ይመስገን። ስሙ ንጸውዕ፣ ዝኸበበና ጸልማት ደበለ ኩሉ ቦትኡ ክለቅቕ፣ እግዚኣብሔር ይመስገን። ንጉስ ክብሪ ግና ይቶ ናብ ቤትና፣ ሃሌሉያ። ይቶ ናብ ኣእምሮና፣ ይቶ ናብ ዓጻጽምትና፣ ይቶ ናብ ውሽጥና፣ ሃሌሉያ። ይቶ ብመንፈሱ፣ ይቶ ነፍቅደሉ፣ እግዚኣብሔር ይመስገን። ንቀባበሎ፣ እግዚኣብሔር ይመስገን። ንቀባበሎ፣ ሃሌሉያ። ንግደፈሉ፣ እግዚኣብሔር ይመስገን። ይውረስ፣ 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 ሃሌሉያ። ይውረስ፣ ይምላእ ናይ እግዚኣብሔር መንፈስ፣ ይምላእ ናይ እግዚኣብሔር መንፈስ። ወኣምላኽ ምሕዳስ ክኸውን እጸሊ ኣለኹ። ምሕዳስ ክኸውን እጸሊ ኣለኹ። ወኣምላኽ ምብርታዕ ክኸውን እጸሊ ኣለኹ። ሰላምካ ክሰፍን እጸሊ ኣለኹ። ብኢየሱስ ክርስቶስ ያው ስም ኢድካ ትገለጽ እግዚኣብሔር። ብርሃንካ ይብራህ ወኣምላኽ። ብኢየሱስ ክርስቶስ ያው ስም ጉይትነትካ ይገለጽ እግዚኣብሔር ኣምላኽና። ዕቤትካ ይገለጽ። ሃሌሉያ። ኢየሱስ ፈዋሲ እዩ። ኢየሱስ ፈዋሲ እዩ። እግዚኣብሔር ይመስገን። ኢየሱስ እቲ ድፍውስ ወዲ ኣምላኽ እዩ። ሃሌሉያ። ኢየሱስ ንኹሉ ንሕማምና ኣብ ዝባኑ ዝጸሮ። ሃሌሉያ። ብስምብራቱ ሓወኹም ዝተባህለ እግዚኣብሔር ይመስገን። ላክሮዶሳ ፓላዲና ማሕዳላ ቫዳና ማክሮዶ ሎቦድያ። እስኪ ፈውሲ ንበል፣ ኣምላኽ ይመስገን። ብጥዕና ንጽገም እንድሕር ኣሎና ንየሱስ ሎሚ ንጸዋዓዮ፣ እግዚኣብሔር ይመስገን። መስፍን ሰላም እዩ፣ እግዚኣብሔር ይመስገን። ንጸሊ ኢድ እግዚኣብሔር ሓይሊ ክትገብር፣ ንጸሊ ናይ እግዚኣብሔር ነገር ክፍውስ። ሃሌሉያ። እጽሊ ኣለኹ እግዚኣብሔር ኣቦይ ሕማም ዘበለ ክንቀል። እጽሊ ኣለኹ በኢየሱስ ክርስቶስ ያው ስም ጸልማት ደበለ ክንቀል። እጽሊ ኣለኹ እግዚኣብሔር ኣቦ ንህዝብኻ ዘዝነነ ዘበለ ክንቀል። ብኢየሱስ ክርስቶስ ያው ስም ጸልማት ደበለ ይገፈፍ። ሕማም ዘበለ ኩሉ ብስምካ ይፈወስ እብል ኣለኹ። በኢየሱስ ክርስቶስ ያው ስም ሕማም ይርሓቕ ይብል ኣለኹ። ብስምካ ይርሓቕ ይብል ኣለኹ። ካብ ህዝብኻ፣ ካብ ዓጻጽምቲ ህዝብኻ ይነቐል እብል ኣለኹ። ካብ ደም ህዝብኻ ይነቐል እብል ኣለኹ። በኢየሱስ ክርስቶስ ያው ስም ካብ ስጋ ህዝብኻ ይነቐል እብል ኣለኹ። በኢየሱስ ክርስቶስ ያው ስም ሕማም ተነቐል እብል ኣለኹ። ገዓዝ በኢየሱስ ክርስቶስ ያው ስም፣ ገዓዝ ካብ ህዝቢ ኣምላኽ እብል ኣለኹ። ገዓዝ ካብዚ ጉባኤ እብል ኣለኹ። ገዓዝ በኢየሱስ ክርስቶስ ያው ስም። ሳላ ደም እቲ ገንሸል ጽሑፍ እዩ። ሃሌሉያ። ሳላ ደም ገንሸል ጽሑፍ እዩ። ሃሌሉያ። ብቑስሊ ኢኹም ዝሓወኹም ጽሑፍ እዩ። እግዚኣብሔር ይባረኽ። ጎይታ የሱስ ኣብ ማእከልና መድሓኒ እዩ። ጎይታ የሱስ ኣብ ማእከልና መስፍን ሰላም እዩ። ጎይታ የሱስ ኣብ ማእከልና ብርቱዕ ኣምላኽ እዩ። ጎይታ የሱስ ኣብ ማእከልና መድሓኒ እዩ። ጎይታ የሱስ ኣብ ማእከልና ፈውሲ እዩ። ሃሌሉያ። ፈውሲ፣ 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 ፈውሲ ይብል ኣለኹ ጎይታ። ናይ ኢድካ ፈውሲ ትዘርጋሕ ይብል ኣለኹ። ናይ ምጽንናዕ ኢድካ ይዘርጋሕ ይብል ኣለኹ ጎይታ። መንፈስ ጸጋኻ ይዘንቢ ይብል ኣለኹ ጎይታ። ህዝብኻ ብኣኻ ይጸናናዕ ወ እግዚኣብሔር። ሃሌሉያ። ሃሌሉያ። ብሓድሽ ዘይቲ፣ ብሓድሽ ወይኒ፣ ብሓድሽ መንፈስካ እግዚኣብሔር ምስጓን ይኹን እብል ኣለኹ። ምብራህ የዕንቲ ይኹን እብል ኣለኹ። ምኽፋት ኣእምሮ ይኹን እብል ኣለኹ። ምጽንናዕ ይኹን እብል ኣለኹ እግዚኣብሔር ኣምላኸ። ሃሌሉያ። በኢየሱስ ክርስቶስ ያው ስም ሓዳር ደበለ ይፈወስ እብል ኣለኹ ጎይታ። ይፈወስ፣ ሓዳር ደበለ ይፈወስ እብል ኣለኹ። ይፈወስ፣ ሓዳር ዘበለ ይፈወስ እብል ኣለኹ። ህፃናት ይፈወሱ ይብል ኣለኹ ጎይታ። ህዝብኻ ይመንጉድ እብል ኣለኹ ጎይታ። ህዝብኻ ይበርትዕ እብል ኣለኹ እግዚኣብሔር። ቅዱሳንካ ይጸናንዑ ይብል ኣለኹ። ፈውሲ ይብል ኣለኹ በኢየሱስ ክርስቶስ ያው ስም። ፈውሲ በኢየሱስ ክርስቶስ ያው ስም። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና። ስለ ምሕረትካ ተመስገን። ስለ ሰናይካ ተመስገን። ስለ ጸጋኻ ተመስገን። ስለ ጉስነትካ ተመስገን። ኣብ ቅድሜና ጽቡቕ መዓልትታት ስለ ዘሎ ነመስግነካ ኣሎና። ንቐርነይ ከም ናይ ጎባይ ተልዕሎ ጽሑፍ እሞ ተመስገን እብል ኣለኹ። ነእጋረይ ከም ናይ እራብ ትገብረን ጎይታ የመስግነካ ኣለኹ። ንርእሰይ ብሓድሽ ዘይቲ ትቐብኦ ወኣምላኽ ኣመስግነካ ኣለኹ። ጽውኡ መሊኡ የንጀርብብ ጽሑፍ እሞ ተመስገን። ሃሌሉያ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ። ነፍሰይ ናብቲ ዝዓርፈሉ ዘበለ ይመርሓኒ። ስለ ስሙ ኢሉ ብመንገዲ ጽድቂ ይመርሓኒ። ምሕረቱን ሳህሉን ይኽልላኒ። ንርእሰይ ብሓድሽ ዘይቲ ይቐብኦ። ጽዋኤይ ድማ መሊኡ የንጀርብብ ኣሎ። ወኣምላኽ ተመስገን ስለ ዝቓልካ ተመስገን። ተመስገን ስለ ጉስነትካ ተመስገን እግዚኣብሔር። ተመስገን ስለ ምሕረትካ፣ ተመስገን ስለ ሰናይካ፣ ተመስገን ስለ ረድኤትካ ቅዱስ እግዚኣብሔር ኣቦ። ክበር ተመስገን። ሃሌሉያ። ብጎይታ ብኢየሱስ ክርስቶስ ያውስ። ኣሜን። ኣምላኽ ዝተመስገነ ይኹን። ጎይታ ባርኽካ በልዎ ንሓውና ሄኖክ። ኣምላኽ ዝተመስገነ ይኹን። ኢየሱስ ተወሊዱልና እዩ። ኣሜን። ኢየሱስ መድሃኒ ዓለም እዩ። ሃሌሉያ። ኣምላኽ ዝተመስገነ። ካብ ዝዓቢ ብስራት ንወዲ ሰብ ወላ ሓደ የለን። እቲ ብሉጽ ብስራት መን እዩ? ኢየሱስ እዩ። ኣምላኽ ዝተመስገነ ይኹን። ሃሌሉያ። ኣራይ ኣጋሽ እንተለኹም ክንላለየኩም፣ ንመጀመርታ ግዜ ጋሻ እንተሎና፣ ጋሻ ድመፀ እንተሎ፣ ኣብ ድሕሪት ትርኢ ኣለኹ፣ ማይክ ዶ ተባ ወሊድ ሓወይ? ሽምኪ ንመጻ ኩሉ ቦታ ተላለየና። ስመይ ቅሳነት ዓብለል ይበሃል። መጻኹሉ ድማ ካብ ኣዲስ ኣበባ። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ሕረ ሓወይ። ስመይ ሚካኤል ግደ በሃል፣ ካብ ብሪቲሽ ኮሎምቢያ ቫንኮቨር። ሰላም ንዓኻትኩም። ሕረ ሚካኤል ሓወይ፣ ጎይታ ባረኽካ። ሓፍተይ። ሰላማዊት ጴጥሮስ ይበሃል፣ ካብ ብሪቲሽ ኮሎምቢያ ቫንኮቨር። ሕረ ሰላማዊት፣ ጎይታ ባረኽኪ። ካልኦት ኣጋይሽ? ኢየሱስ ክርስቶስ ጎይታ እዩ። ስመይ ኣሜን። ምሕረት ይዕበ ይበሃል። ዝመጻኹሉ ካብ ካርቱም ሱዳን። ጎይታ ባረኽኪ። ኣረ ካልኦት ኣጋይሽ? ካሊእ ጋሻ ኣለና ሎማዓንቲ? እስኪ ቁልሕልሕ በልዮ ኣብ ጥቓኹም። ኣምላኽ ዝተመስገነ ይኹን። እምበኣር እንኳዕ ብሰላም መጻኹም። ኣብዛ መዓልቲ ክሪስማስ ኢኹም መጺኹም ዘለኹም። እቲ ዝበለጸ ህያብና ኸዓ ኢየሱስ ክርስቶስ ንህበኩም ኣለና። ኣምላኽ ዝተመስገነ ይኹን። ኣራይ ክንቅጽል፣ ኣምላኽ ዝተመስገነ ይኹን። ኢየሱስ ክርስቶስ ሕጂ እውን ጎይታ እዩ። ኣሜን። ካብ ጽባሕ ድጅምር እንታይ ኣሎና? እንታይ ኣሎና? መብላዕ ምስታይ ድዩ ወላ ጾምን ጸሎትን እዩ? ኣምላኽ ዝተመስገነ ይኹን። ካብ ጽባሕ ድጅምር ጾምን ጸሎትን ኣሎ። ካብ 5 እስካዕ 7 ናይ ምሸት ከዓ ኣብዛ ክንራኸብ ኢና ኩላትና። እቶም ጥዕመና ዘበልና ካብ 5 ክሳዕ 7 ኣብዚ ቦታ ተራኺብና ክንጽሊ ኢና። ካብ ሶኒ ስጋብ ሓሙስ እዩ ዝኸይድ ጾምን ጸሎትን። ስለዚ እቶም ጥዕመና ሰባት ፕሊስ ማሕበር ጽዋዕ ኣላ። ቅድሚ ሓድሽ ዓመት ክንገብሮ ዝግባኣና ግቡእና ዝኾነ ነገር ክንገብር ግባኣና እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ክንጽሊ ንእግዚኣብሔር መስዋዕቲ ምስጋና ከምዚ ክንመሃሮ ጸናሕና፣ ነቲ ዘሕልወና እግዚኣብሔር ብዛዕባ ዝሓለፈ ክንእመኖ፣ ናይቲ ዝመጽእ ኸዓ ኣብኡ ተስፋና ከነቕምጥ ክንጽሊ ግባኣና እዩ። ኣሜን። ክንጽሊ እንታይ እዩ? ምርጫ እኮነን ጸሎት ኣሕዋተይ። ስለዚ ከም ምርጫ ንረኣዮ፣ ጸሎት ግቡእና እዩ። ጽባሕ ዓርቢ፣ እንታይ ኣሎና ኢልና ኣሎና ካሊእ? ጽባሕ ዓርቢ ንሓድሽ ዓመት ንቕበለሉ ምሸት እዩ። ስለዚ፣ ንኤደን ሓፍቲ ምኽጽዋዕ እየ ብዛዕባ እንታይ ሒዝና ከም ንመጽእ ክትነግረና እያ። ኣምላኽ ዝተመስገነ ይኹን። እንታይ ሒዝና ኢና ክንመጽእ ዝፈልጥ ሰብ ኣሎ? እንታይ ኢና ክነምጽእ ጽባሕ ቀዳም ዓርቢ? እ? ድራርና ዲና ክነምጽእ? ድስተ ሻሂና ኢና እንታይ ኢና ክነምጽእ? እንታይ ኢና ክነምጽእ ኤደን ሓፍተይ? ምግቢ ሒዝና ክንመጽእ ዲና? እወ። ሓራይ፣ እቶም ደቂ ተባዕትዮ ኸ? ውፅኣት ሓራ ድዮም ወላ ክስከሙ እዮም? ሓራይ፣ እቶም ደቂ ተባዕትዮ ድስተ ማይን ካሊእ ማሊእን ሒዝና ንምጻእ ኩላትና። ሓራይ ዶ ብሩኻት? ድስተ ማይ ሒዝና ንምጻእ። ስለዚ እተን ኣሕዋትና ኣምላኽ ባርከን፣ እስከ ኣምላኽ ባርክን በልወን። እቶም ደቂ ተባዕትዮ ኣምላኽ ባርክን በልወን። እወ፣ ኩሉ ሻዕ ኣይንኽእላና፣ ኣምላኽ ባርከን። ስለዚ ምስዚ ኩሉ ሸውሃትና ሒዘናና ኣለዋ፣ ኣምላኽ ዝተመስገነ ይኹን። ስለዚ እቶም ደቂ ተባዕትዮ ግን ኩላትና ድስቲ ሒዝና ንምጻእ። ሰዓት 7 ኢና ክንራኸብ ኣብዚ ኩላትና። ክዳን ከኣ ነጊርና ኣለና፣ ጻዕዳ ክዳን ክንገብር ኢና። ኣምላኽ ዝተመስገነ ይኹን። ካሊእ ጽባሕ ሰንበት ድራር ጎይታ ኣሎና፣ ድራር ጎይታ ኣሎና። ኩላትና ተዳሊና ንምጻእ። እግዚኣብሄር ብደምን ስግኡን ጽቡቕ ነገር ከም ዝገብር ኣሚና ንምጻእ። ሓራይ ዶ ብሩኻት? ኢየሱስ ጎይታ እዩ። ቅድሚ ናብ ካሊእ ምስጋረይ፣ ዝሓለፈ እዋን፣ ዝሓለፈ ሰንበት ንእሽተይ መጽሓፍ ቅዱስ ጠፊኣ ኣላ ኣብዚ ቦታ እዚ እሞ፣ መጽሓፍ ቅዱስ ዝረኸበ ሰብ እንተሎ ንዲያቆናት ይሃብ። መጽሓፍ ቅዱስ ጠፊኣ ኣላ። ስለዚ ዝረኸበ ሰብ እንተሎ፣ ኣክቹዋሊ ናይ ትግርኛ ክኸውን ድኽእል። ስለዚ ንዲያቆናት ንሃቦም፣ ዲያቆናት ናብ ዋና ከብጽሕዋ እዮም። ካሊእ ኸኣ ጥዑም ብስራት ኣሎና። ኣምላኽ ዝተመስገነ ይኹን። ቅድሚኡ ግን ምውፋይ ቆልዓ ክንገብር ኢና እሞ ድሕሪኡ ናብቲ ዝቕጽል ኣናውንስመንት ክንሓልፍ ኢና። ሎማዓንቲ ኣብ መንጎና ሓውና ሳሚ ምስ ሓፍትና ሄለን ቆልዓ ሒዞም ክውፍዩ መጺኦም ኣለዉ። ክብሪ ንእግዚኣብሔር ይኹኑ። ኣሜን። እንተ ብምምስካር እንተ ብምውላድ ንበዝሕ ኣለና። ኣምላኽ ዝተመስገነ ይኹን። ኣሜን። እወ፣ መስኪርና ክንበዝሕ ዝግባእና ነይሩ፣ ግን ደሓን ንግዚኡ፣ እወ፣ በዚ ንብርታዕ ኣለና። ኣምላኽ ዝተመስገነ ይኹን። እዚ እውን ክብሪ ንእግዚኣብሔር ይኹን። ኣምላኽ ዝተመስገነ ይኹን። ንፓስተር ክጽውዐ ቆልዓ ክንውፊ ኢና። ኣምላኽ ዝተመስገነ ይኹን። ናብዚ ምጹ። እግዚኣብሔር ዝምርዓውን ተመርዕዮም ከኣ ውላድ ዝወልዱን ኣይከልኣናን። እግዚኣብሔር ዝተመስገነ ይኹን። እግዚኣብሔር ዝተመስገነ ይኹን። እንቋዕ ብውላድ ባረኸኩም ከኣ እንቋዕ ሓጎሰኩም። እግዚኣብሔር ይመስገን። እስኪ እግዚኣብሔር ዝተመስገነ ይኹን። ካብ እወ ሰብ ተወሺቡ እንድዩ ዘሎ፣ ብዙሕ ድምፂ ይሰምዕን እዩ። ስለዚ እዛ ቆልዓ ሶሪ። ኣምላኽ ዝተመስገነ ይኹን። ቃል ኣምላኽ ከንብብ እየ እሞ፣ እግዚኣብሔር ንቤት እንተዘይሃነጻ፣ ሃነጽቲ ንኸንቱ ይጽዕሩ። እግዚኣብሔር ንኸተማ እንተዘይሓለዋ፣ ሓላዊ ንኸንቱ ይነቅሕ። እግር ኢለ ከንብብ እየ። እንሆ ውሉድ ውህበት እግዚኣብሔር እዮም፣ ፍረ ከርሲ ኸኣ ዓስቢ እዩ። ከምቲ ኣብ ኢድ ጅግና ዘሎ ፍላጻ፣ ውሉድ ንእስነት ከምኡ እዮም። ጉልድብኡ ብእኦም ዝመልአ ሰብኣይ ብፁዕ እዩ። ኣብ ደገ ምስ ጸላእቲ እንተተዛረቡ ኣይሓፍሩን ይብል። ከምዚ ዝበሉ ኣቦታት ኣለውና፣ ንደቆም ዝእብዱ ማለት እዩ። ብዙሕ ለካ ተሞኪርና ኢና ማለት እዩ። እግዚኣብሔር ዝተመስገነ ይኹን። ከማኻ ኣብዝሓዮም ወደይ። እወ። እግዚኣብሔር ዝተመስገነ ይኹን። እስኪ ውሉድ ውህበት ኣምላኽ እዮም። ወለዲ ንደቆም ካብ እግዚኣብሔር ዝተቐበልዎም ምዃኖም ተረዲኦም፣ ብፍርሃት እግዚኣብሔር ዝተገዝአ ህይወት ክህልዎም፣ ብፍቕሪ እግዚኣብሔርን ጽድቅን ትዕግስትን ኣርኣያ ብምዃን ከዕብይዎም ይግባእ። ብመንፈሳዊ ህይወቶም ምድሓን ጐይታ የሱስ ተረዲእዎም፣ ብውሳኔ ገዛእ ርእሶም ክስዕብዎ ምምራሕን ብኹሉ ክንክን እናገበርካ ምዕባይ ናይ ወለዲ ሓላፍነት እዩ። ስለዚ ደሓን ንሳ ጭምጭም እናበለት ንሕና ክንቅጽል ኢና። እግዚኣብሔር ይመስገን። ናታ ከምኡ ምዃን ነቲ በረኸት እግዚኣብሔር ኣይክልክሎን እዩ። እወ፣ ናይ ቦታ ለውጢ ከምኡ ከምጽእ ይኽእል እዩ። እግዚኣብሔር ይመስገን። ኣራይ፣ እግዚኣብሔር ይመስገን። ህፃን ናታልያ ካብ ጐይታ ዝተዋህበትኩም ህያብ ምዃና ዶ ትኣምኑ? ጐይታ ባርኩም። ውላድኩም ብቓል ጐይታ ኮስኪስኩም ብምዕባይ፣ ጐይታ ኢየሱስ መድሓኒ ምዃኑ ክሳብ እትፈልጥ ንምምራሓ ዶ ቃል ትኣትዉ? እግዚኣብሔር ይመስገን። ውላድኩም በእምሮን ብስጋን ብዘድሊ ኩሉ ክንክን፣ ግቡእ ክንክን ብምግባር ሓላፍነትኩም ንምፍጻም ዶ ቃል ትኣትዉ? እግዚኣብሔር ይባርኩም። ውላድኩም ብመንፈሳዊ ህይወታ እናዓበየት ክትከይድ፣ ብቓል እግዚኣብሔር ጸኒዓ ክትርከብ፣ ርእሳ ነገልግሎት ክትውፊ ብምምራሕን ብምትብባዕን ከተዕብይዋ ዶ ቃል ትኣትዉ? እግዚኣብሔር ይባርኩም። እስኪ ኩላህና ክንትስእ ኢና እሞ፣ ነዛ እግዚኣብሔር ዝሃቦም ውላድ ናይ ብሓቂ ከምቲ ኣብ ቅድሜናን ኣብ ቅድሚ ኣምላኽን ዝኣተውዎ ቃል ዝግባእ ኩሉ ክገብሩላ፣ እግዚኣብሔር ክድግፎም፣ ነዛ ቆልዓ እዚኣ ኸዓ ዕድሚኣ ሙሉእ ኣብ ቤት ኣምላኽ ክትትከል፣ ብፍርሃት እግዚኣብሔር ትወፅእ ትኣቱ ክትከውን፣ እስኪ ንጸሊ፣ ነማዕቁባ። እቲ እዝኒ ዝተኸለ እግዚኣብሔር ይሰምዕ እዩ። እቲ ዓይኒ ዝፈጠረ እግዚኣብሔር ይርኢ እዩ። እቲ ውላድ ዝሃበ ኸዓ ውላድ ከዕቢ ይከኣሎ እዩ። ንሕና ግን ምስኦም ሰሚርና እስኪ ነማዕቁባ ነዛ ህፃን እዚኣ። ሃሌሉያ። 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 ኣብዚ ዓዲ ዘሎ ፈተና እናሓሰብና ኣሎ ካብ ዝበሃል ከቢድ ፈተና ግን እግዚኣብሔር ከም ዝዓቢ፣ እግዚኣብሔር ከውሊ ከም ዝኸውን፣ እግዚኣብሔር ከም ዝናጠቕ፣ ከም ዝምንዝዕ፣ እግዚኣብሔር ምልክት ድሓን ከም ዝገብር እናኣመንና ነዛ ቆልዓ ነማዕቁባ። እግዚኣብሔር ይመስገን። ሃሌሉያ። ቅዱስ እግዚኣብሔር ኣምላኽ፣ እነሆ ኸኣ ንወለዳ ንኣኻ ነማዕቅቦም ኣለና። ወለዲ ተራ ኣለዎም ንዓኻ ናብ ምምራሕ። ወለዲ ተራ ኣለዎም ኣብነት እናኾኑ፣ ርኣያ እናኾኑ፣ እግዚኣብሔር ብፍርሃትካ ኮስኪስካ ምዕባይ እሞ ብኹሉ እግዚኣብሔር ጸጋን ጥበብን ከተዕዝዘሎም። እግዚኣብሔር ኣምላኽ ኣብኦም ብትርእዮ ነገር ኩሉ እናተተባብዐት ናባኻ ክትቀርብ። እግዚኣብሔር ኣምላኽ ንስኻ ጸጋ ከተብዝሓሎም ንጽሊ ኣለና። ብኹሉ ፍርሃትካን ሕያውነትካን ኣብዛ ቤተሰብ እዚኣ ይኹን። እዛ ቤተሰብ እዚኣ ብሰላምን ብድሓንን ዓሪፋ ትንበር። ስለ ዝሰማዕካና ነመስግነካ። ክብሪ ኩሉ ንዓኻ ይኹን። ብኢየሱስ ስም። ኣሜን። ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣሜን ዶ? ኣምላኽ ዝተመስገነ ይኹን። ቀጺልና መንእሰያት ሓደ ሓበሬታ ልኢኾም ኣለዉ። ንሱ ኸኣ እንታይ እዩ? ኩላትና መንእሰያት ንዕለት 30፣ ዲሰምበር 30፣ እዚ ነምልኸሉ ቤት ክልቕለቕ እዩ፣ ፔንት ክግበር እዩ። ስለዚ ኩላትና መንእሰያት ናብዚ መጺና ከነገልግል ይዕድሙ ኣለዉ። ኩላትና መንእሰያት ዲሰምበር 30 ካብ ሰዓት 9 ክሳብ ሰዓት 5 ኩላትና መጺና ነቲ ዝጀመርናዮ እንታይ ንግበሮ? ንዛዘሞ። ኣምላኽ ዝተመስገነ ይኹን። እቲ ኣዝዩ ጽቡቕ ኮይኑ ኣሎ። እቲ ዝተረፈ ኸኣ ዝመጽእ ዘሎ ዕለት 30 ክቕጽል እዩ ማለት እዩ። ጎይታ ባረኩም። ጽባሕ ዲሰምበር 30 ኣይኮነን? ተቐይራ ኣላ። ንዕለት 30 ኢልኩምን እሞ ንመዓስያ ክብሪ ክብሮም ንዕለት ጽባሕ መዓልቲ ጽባሕ ድያ? ሓራይ እምበኣር ተቐይራ ኣላ። ሓጺራትልና ኣላ። ኣምላኽ ዝተመስገነ ይኹን። ቀልጢፋ ክትሓልፈልና እያ። ስለዚ ተባሂሉ ዘሎ ኤኒወይ መንእሰያት ሕብረት ስለ ዘለኩም ኣብቲ ናይ ሕብረት ኢንፎርሜሽን ኣብኡ ክስታይ ግበሩ እሞ ኣብኡ ክልእኹልኩም እዮም። ካሊእ ብዛዕባ እዚ ኣብዚ ከተማ ዘሎ ሕማም ምጥንቃቕ የድሊ እዩ ዝብል ሓበሬታ መጺና ኣሎ። ኣምላኽ ዝተመስገነ ይኹን። ክንጥንቀቕ ፍቓድ እግዚኣብሔር እዩ። ሓቂ እዩ ኣሕዋተይ? ክንጥንቀቕ ፍቓድ እግዚኣብሔር እዩ። ምጥንቃቕ ግን ብእምነት እንተቐይርናዮ ሓደገኛ እዩ ዝኸውን። ምጥንቃቕ ናይ እምነት ቦታ እንተ ደኣ ሒዝዎ ሓደገኛ እዩ። ስለዚ እምነትና ኣብ ቦትኡ ክኸውን ክኽእል ኣለዎ። ኣብ ልዕሊ እምነትና ክንጥንቀቕ ፍቓድ እግዚኣብሔር እዩ። ስለዚ ብእምነት ክንከውን ኩሉ ሻዕ ግብኣና እዩ። ሽም የሱስ ክርስቶስ ልዕሊ ኩሉ ኣስማት እንታይ ዝኾነ እዩ? እንታይ ዝኾነ እዩ? ኧረ በልዎ፣ እንታይ ዝኾነ እዩ? ልዕል ዝበለ ስም እዩ። ልዕሊ ኩሉ ኣስማት ልዕል ዝበለ ስም ከዓ ተገቦ ይብል መጽሓፍ ቅዱስ። ስለዚ ካብኡ ሓደ እንታይ እዩ? ካብቲ ኣስማት ኣብ ታሕቲ ዘሎ ኮቪድ ንበሎ፣ ኦሚክሮን ንበሎ፣ ዝበልና ንበሎ ኣብ ታሕቲ እዩ ዘሎ። ስለዚ በቲ ዝለዓለ ስም እንዳተኣመንና በዚ ኸዓ ክንጥንቀቕ ይግባኣና እዩ። ስለዚ እዚአን ክልቲአን እንሓዘን ማለት እዩ። ካሊእ እውን ብስራት ኣሎና። ሕጂ እውን ኣምላኽ ዝተመስገነ ይኹን። ኣታዕልል ክሰምዕ ዕልል ዝብል ሰብ ኣሎ ዶ? ሰንበት ሰንበት ይኸይድ ኣሎ። ኣምላኽ ዝተመስገነ ይኹን። ኣብዚ ቀረባ እዋን ከዓ ካብዚ ሃገር ዝወፃኢ ሓፍትና ሊድያ ባህታ ምስ ሓወና ኤርምያስ ርእሶም ክትምርዖ እያ። ኣበይላ ሊድያ? ኣበይላ? ኣምላኽ ዝተመስገነ ይኹን። ኣብ ኢትዮጵያ ኣላ። የሱስ ጎይታ እዩ። እምበኣር ፓስተር ባህታ ጓሉ የመርዑ ኣሎ። ስለዚ ንዝመጽእ ወርሒ መጀመርታ ስለ ዝኸይድ ጽባሕ ሰንበት ክንጽልየሉ ኢና። ኣሜን። ኣምላኽ ዝተመስገነ ይኹን። ደስ ኣይብልን ኣሕዋተይ? እወ። ስለዚ ብኡ ሕጉሳት ኢና። ካሊእ ብስራት ከ ኣለኒ። ካሊእ ብስራት ከ ኣለኒ። ኣምላኽ ዝተመስገነ ይኹን። ሎማዓንቲ ድሕጸዩ ክልተ ኣሕዋት ኣለውና። መልሲ ጸሎትና እዩ ኣሕዋተይ እዚ ኩሉ ምሽ? እወ፣ ንዓመታት ተጸለየ ኣብዚ ቦታ እዚ እዩ። መብዛሕትና ከኣ ኣጓይሽ ተኾንና ኣብዚ ቦታ እዚ ንኽንደይ እዋን ኣዴታት ምስ ኣሓት ኮይነን ዝጸልያሉ ጉዳይ ሎሚ እግዚኣብሔር ይምልሾ ኣሎ። ኣምላኽና ኣብ እዋን እዩ ዝምልሾ። ኣሜን። ብግዜና ዘይኮነስ ብናቱ ግዜ እዩ ዝሰርሕ እግዚኣብሔር። ክብሪ ኩሉ ንዕኡ ይኹን። ስለዚ ሎማዓንቲ ሕጸ ኣለና፣ እቲ ሕጸ ኸኣ ሓውና ኣቤል ምስ ሓፍትና ትእማር እዩ። እስኪ ንእግዚኣብሔር ክብሪ ነምጽእ። ሃሌሉያ። እቲ ዓለም ዝነዓቖት ንሕና ኸኣ እንታይ ኢና ንገብሮ? ኣዝና ነኽብሮ። ነኽብሮ እስኪ በሉ ኣሕዋተየ። እወ፣ እቲ ሰባት ዝንዕቕዎ ዘሎ ንሕና ኸኣ ኣዝና ነኽብሮ። እቲ ኣምላኽ ዝኣዘዞ ኣዝና ነኽብሮ። የሱስ ክርስቶስ ጎይታ እዩ። እምበኣር ናብዚ ክንጽውዖም ኢና። ሓቢርና ኸኣ ክንጽልየሎም ኢና። ፓስተር። ኣምላኽ ዝተመስገነ ይኹን። እግዚኣብሔር ይመስገን። ነዛ ማሕበር ብዝዘከረሉ ምዝካር ንዓይ ከኣ ዘኪርኒ እግዚኣብሔር። ስለዚ ናይ መርዓ ሪቫይቫል እዩ ኣትዩና ዘሎ። ክብሪ ንስሙ ይኹን። ኣምላኽ እዩ ገይርዎ። ብፍላይ እንታይ ድዩ? ብፍርሃት እግዚኣብሔር ፍቓድ ኣምላኽ ተረዲእካ ኣብ መርዓ ምእታው ንቤተ ክርስቲያን በረኸት እዩ። እወ፣ ብጣዕሚ። ዝሓለፈ ሓውና ዮናስን ሰሎሜን ነይሮም። ሕጂ ኸኣ እንሆ ኣቤልን ትእማርን፣ ኣብዚ ኢና ኸነመርዕዎም። ኣምላኽ ይመስገን። ኣብ ዳስና ማለት እዩ። ክብሪ ንኣምላኽ። ስለዚ እግዚኣብሔር፣ ኣብቶም ካልኦት እውን፣ ይኣምን ወዮ ከምዚ ክበሃል ዝጸንሐ ልቢ ሰብ ስለ ዘይረአ ደኣ እምበር ቅንኣት ኣለዓዒሉ ኣሎ እግዚኣብሔር። ስለዚ ምርኣይ ምጽላይ ተጀሚሩ ኣሎ። ክብሪ ንኣምላኽ ይኹን። ንኣሕዋትና እንኳዕ ሓጎሰኩም። እግዚኣብሔር ዝተመስገነ ይኹን። እስኪ ሽማግለታት ንቕድሚት ክትመጹ ኢኹም እሞ ክንጽልየሎም ኢና። እግዚኣብሔር ይመስገን። ንጽልየሎም ኢና። ንእግዚኣብሔር ከነማዕቁቦም ኢና። ክብረት እዩ። ከምዚ ውሉድካ ከምዚ ሓሲበ ኣለኹ ኢሉ ክነግረካ እሞ ኸኣ እዞም መንእሰያት እዚኦም ከኣ፣ ፍቓድ ኣምላኽ ኮይኑ ናብዚ መጺእና ኣለና ወይ ኣብዚ ውሳኔ እዚ በጺሕና ኣለና ኢሎም ንቤተ ክርስቲያን ኣብ ግዚኡ ኣብ ሰዓቱ ክነግሩ ከለዉ እዚ ቅዱስ ዝኾነ ተግባር እዩ። ኣምላኽ ዝተመስገነ ይኹን። እስኪ ንእግዚኣብሔር ነማዕቁቦም። ሕጂ በዛ መዓልቲ እዚኣ ኣቤልን ትእማርን ቤተ ክርስቲያን ሕጹያት ምዃኖም ትእውጅ ኣላ። ኣምላኽ ዝተመስገነ ይኹን። ብግሊ ብሓባር ረኺብና ኣዘራሪብናዮም ኢና። ምስክርነቶም ሰሚዕና ኢና። ቤተ ክርስቲያን በቲ ናቶም ምስክርነት ዓሪፋ እያ። ሕጂ ኸኣ ኣብ ቅድሜኹም ንእግዚኣብሔር ከነማዕቁቦም ኢና። ኣምላኽ ዝተመስገነ ይኹን። ሃሌሉያ። እስኪ ንጸልየሎም ኩላህና፣ መጻኢኦም ብሩህ ክኸውን፣ መጻኢኦም ምድሙድ ክኸውን፣ እቲ ብኦም ሰናይ ግብሪ ዝጀመረ እግዚኣብሔር ሕጂ እውን ኣብ መፈጸምታ ከብጽሖ፣ ስጉምቶም ኩሉ፣ ሕብረቶም ኩሉ፣ ሓድነቶም ኩሉ ከም ፍቓዱ ክኸውን፣ መጻኢኦም ክጽብቕ፣ ከምቲ ዳዊት ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ ዝበሎ፣ ከምኡ ክኾነሎም። ሃሌሉያ። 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 ጽቡቕ ውህበትን ምሉእ ውህበትን ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ይብል። እግዚኣብሔር ይመስገን። ሃሌሉያ። ቅዱስ እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ስለዞም መንእሰያት ደቅና እግዚኣብሔር ኣምላኽ ናብ ከምዚ ዝበለ ጥምረት፣ ናብ ከምዚ ዝበለ ውሳኔ ንስኻ ልቦም ስለ ዘቕናዕካ፣ እግዚኣብሔር ኣምላኽ ብውሳኔኦም ከዓ ክዓርፉ ንስኻ ከዓ ስለ ዝረዳእካዮም፣ ኣለልዮም ናብ ፍቓድካ ክኣትዉ ንስኻ ስለ ዝደገፍካዮም፣ ኣብ ዘበን ንእስነቶም ብኸምዚ ዝበለ ክቡር መገዲ እግዚኣብሔር ንዓኻ ከኽብሩ ንቤተ ክርስቲያን ከዓ ከዕርፉ ስምረትካ ስለ ዝኾነ ብጎይታ ብኢየሱስ ስም ነመስግነካ ኣለና። ቅዱስ እግዚኣብሔር ኣምላኽ፣ እንሆ ኣብዚ ዘመን እዚ፣ ኣብዚ እዋን እዚ፣ ኣብዚ ወርሓት እዚ ንስኻ ስለ ዝዘከርካና፣ በዚ መዳይ እዚ ከዓ እግዚኣብሔር ኣምላኽ ክትባርኸና ስለ ዝፈተኻ ብጎይታ ብኢየሱስ ስም ክብርን ዕብየትን ንዓኻ ይኹን ንብል ኣለና። ሕጂ ኸዓ ቅዱስ እግዚኣብሔር ብክርስቶስ ኢየሱስ ስም ንኣኻ ንእሙን ኣቦና ነማዕቁቦም ኣለና። ካብዛ ዕለት እዚኣ ጀሚሩ እግዚኣብሔር ኣምላኽ እንሆ ልቦም እናተጋጠመ ክኸይድ፣ እናተቐባበሉ ክኸዱ፣ እናተፋለጡ ክኸዱ፣ እናተረኣኣዩ ክኸዱ፣ ነገር ኩሉ ብግልጽነት ክኸውን እግዚኣብሔር ኣምላኽ ስሙር ዝኾነ ኮሙኒኬሽን ኣብ መንጎኦም ክህሉ፣ ብመንፈሳዊ ነገር እናዓበዩ ክኸዱ፣ እናተረዳድኡ ክኸዱ፣ እናተደጋገፉ ክኸዱ፣ ጽባሕ ንዝኣትውዎ ሓዳር እንሆ ኣብ ሎሚ መንጸፍ ከንጽፉ፣ ኩሉ ነገር ከኣ ብፍርሓትካን ከም ፍቓድካን ክኸውን፣ ጎይታይን ኣምላኸይን ንዓኻ ንእሙን ኣቦና ነማዕቁቦም ኣለና። ኣታ ኣብኦም ሰናይ ግብሪ ዘበገስካ ኣምላኽ፣ ክሳዕ መወዳእታ ኸኣ እግዚኣብሔር፣ ክሳዕታ ንስኻ ፈቒድካሎም ኣብዛ ምድሪ ዝነብሩ፣ ጎይታይን ኣምላኸይን ታሕያወይቲ ኢድካ ኣብ ልዕሊኦም ትኹን ንብል ኣለና። ናትካ ኣባታዊ ሓልዮት ኣይፈለዮም ንብል ኣለና። ናትካ ጉስነት ኣይፈለዮም ንብል ኣለና። ብኹሉ ሓዳሮም እግዚኣብሔር ኣምላኽ ንዓኻ ዘኽብር ክኸውን ምእንቲ፣ ንስኻ ትረኣየሉ ክኸውን ምእንቲ፣ እግዚኣብሔር ብኹሉ ኣእምሮን ምስትውዓልን ክትቦም፣ ነቲ ክቡር ካብቲ ሕሱር ዝፈልይሉ ጸጋ ኣብ ልዕሊኦም ክዓዝዝ። እንሆ እግዚኣብሔር ከምቲ ልቢ ዓበይቲ ናብ ናእሽቱ ዝተባህለ፣ ከምኡ ኸዓ እግዚኣብሔር ናይ ዓበይቲ ልቢ ክትቦም ንጽሊ ኣለና። ብኹሉ ናትካ ምኽርን ሓሳብን ወኣምላኽ ክስዕቡ በዚ ነገር እዚ ምስትውዓል ከተብዝሓሎም ንጽሊ ኣለና። ንማሕበር ዕረፍቲ፣ ንቤተሰቦም ዕረፍቲ፣ ነዝማድ ዕረፍቲ ይኹኑ ንብል ኣለና። ስለ ዝሰማዕካና ነመስግነካ። በተፍቅሮ ወድኻ ብኢየሱስ ስም። ኣሜን። ተባረኹ። ኣምላኽ ዝተመስገነ ይኹን። መቸስ፣ ቃል ኣምላኽ፣ ሓውና ሄኖክ ብዛዕባ ልደት ኣመልኪቱ ጽቡቕ መልእኽቲ ኣቕሪቡልና። ክብሪ ንኣምላኽ ይኹን። ንዑ ኸዓ ጎይታ ዓዚዙ ይባርኮ። እግዚኣብሔር ይመስገን። ቃል ኣምላኽ እሲ ምስ ልደት ኣተሓሒዙ እንታይ ይብል? ኣብ ሉቃስ ምዕራፍ 2፣ "እንሆ ንኹሉ ህዝቢ ዝኸውን ዓብ ሓጎስ እበስረኩም ኣለኹ። ስለዚ ኣይትፍርሑ" ይብል። ዓቢ ሓጎስ፣ መተካእታ ዘይብሉ ሓጎስ ናይ ክርስቶስ ሓጎስ እዩ። ክርስቶስ ናብ ቤትካ፣ ክርስቶስ ናብ ህይወትካ ምምጽኡ እቲ ዝኸበረ ሓጎስ እዩ። ኣምላኽ ይመስገን። ዓቢ ሓጎስ እበስረኩም ኣለኹ። ስለዚ ክርስቶስ ኣብ ዘለዎ ሓጎስ ኣሎ። ኣምላኽ ዝተመስገነ ይኹን። ስለዚ እዛ መዓልቲ እዚኣ እናሓሰብና ሓጎስና ክዓዝዝ ፍቓድ ኣምላኽ እዩ ብጎይታ። ኣምላኽ ዝተመስገነ ይኹን። ስለዚ መዘምራን ሎሚ ዕድመኩም ኣለኹ። ንኣሕዋትና ኸዓ እስኪ ብምኽንያት ኣሕዋትና ንእግዚኣብሔር ከነምልኽ፣ ንእግዚኣብሔር ከነኽብር ማለት እዩ። ጎይታ የሱስ ይባርኩም። እስኪ፣ ምናልባት ዝህወኽ ከይህሉ ግን ብጸሎት ክንዓጹ ኢና እሞ ኣምላኽ ዝተመስገነ ይኹን። ድሕሪኡ ናብ ኣምልኾ ክንቅጽል ኢና። እወ፣ ኩላህና ርእስና ነድንን እሞ ንጸሊ እስኪ። ሃሌሉያ። ሃሌሉያ። እግዚኣብሔር ኣቦናን ኣምላኽናን፣ ደጊምና ነቲ ክቡር ሽምካ ንጽውዕ ነመስግነካ ኣለና። ኣብ ላዕሊ ብሰማይ ኣብዚ እውን ኣብ ምድሪ ንዓኻ ዝዳረግ ዝመስል ዝተኻኸል ካልእ ኣምላኽ የለን እሞ፣ እስኻ ኣቦና፣ እስኻ ኣምላኽና፣ እስኻ ጓሳ ነፍስና ስለ ዝኾንካ ነመስግነካ ኣለና። ልዕሊ ኩሉ ኸኣ ኣብዛ መዓልቲ እዚኣ ኮይንና ስለቲ ብክርስቶስ የሱስ ዝገለጽካልና ዓቢ ምሕረት፣ ዓቢ ሓጎስ፣ ዓቢ ሰላም፣ ዓቢ ምድሓን፣ ዓቢ ምኽሪ፣ እግዚኣብሔር ክብርን ዕብየትን ንዓኻ ይኹን ንብል ኣለና። ነዚ ሓጎስ እዚ ዝዳረጎ የለን እሞ፣ ነፍስና ብክርስቶስ ክትዓግብ፣ ሓጎስና ኸኣ ክዓዝዝ ክግንፍል፣ እግዚኣብሔር እዚ ሓቂ እዚ ኣብ ልቢ ነፍሲ ወከፍ ይተኸል እብል ኣለኹ። ተረፈ ግዜና ንስኻ ተረከብ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ድማ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ተባረኹ። ብሓባር ተሲእና። ይሕጎስ ኣሎ ልበይ፣ ይሕጎስ ኣሎ ልበይ ኩሉ ግዜ ባኻ። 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 ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንእሰዩ ሓጎስካ፣ ንእሰዩ ሓጎስካ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ጽቡቕ ምግባር ንእሰዩ ሓጎስካ፣ ንእሰዩ ሓጎስካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ። ጸጋይ ህይወተዮ ምምላኽ ንዓኻ፣ ስርሐይ ህይወተዮ ምምላኽ ንዓኻ፣ ስርሐይ ህይወተዮ ምምላኽ ንዓኻ፣ ጽጋብ ዕጋበትዮ ምምላኽ ንዓኻ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ምሽባር ጸላእተይ ተሰሚዑ፣ ድምፂ መዝሙረይ ኣብ ሰፈር ጸላእተይ ተሰሚዑ፣ ድምፂ መዝሙረይ ኣብ ሰፈር ጸላእተይ ተሰሚዑ፣ ድምፂ ወቓዕታይ ኣብ ሰፈር ጸላእተይ ተሰሚዑ፣ ድምፂ እልልታይ ኣቤሎ ኣምላኽካ ዝበሉ ኣእዳዎም ኣብ ኣፎም ክሳዕ ዘምሩ። በረኸተይ ኣንጀርቢቡ፣ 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 በረኸተይ ኣንጀርቢቡ። ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕኒ ኣሎ ሰረገላ የሱስ። የሱስ፣ ሰረገላ የሱስ፣ ሰረገላ የሱስ ተሰማሚዕኒ ኣሎ። ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ ተሰማሚዕኒ ኣሎ። ሰረገላ የሱስ፣ ሰረገላ፣ ተሰማሚዕኒ፣ ተሰማሚዕኒ ኣሎ። ሰረገላ የሱስ፣ ሰረገላ የሱስ፣ ሰረገላ፣ ተሰማሚዐ፣ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ ተሰማሚዕኒ ኣሎ። ሰረገላ ናቱ፣ ሰረገላ ናቱ፣ ሰረገላ ናቱ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ወስኸሉ ምስጋና እቲ ለይቲ ክሳዕ ዝወግሕ። ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ወስኸሉ ምስጋና እቲ ለይቲ ክሳዕ ዝወግሕ። ኦ፣ እስኻ ተኸቢርካ ሽዑ እዩ ዝጥዕመኒ። ንስኻ ተኸቢርካ ሽዑ እዩ ዝሕሸኒ። ከቢርካ ተሪኤካ ሽዑ እዩ ዝጥዕመኒ። ነጊስካ ተሪኤካ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ የለን ንዓኻ መሳሊ። ኣብ ሰማይ ኣብ ምድሪ የለን ንዓኻ መሳሊ። መለኮትካ መለኮት ሰማይ፣ ግዛትካ ወሰን ኣብ ምድሪ። መለኮት ሽዑ እዩ ዝጥዕመኒ። ልዕል ልዕል ኢልካ ሽዑ እዩ፣ ልዕል ልዕል ኢልካ ሽዑ እዩ ዝሕሸኒ። ልዕል ልዕል ኢልካ ሽዑ እዩ ዝጥዕመኒ። ልዕል ልዕል ኢልካ ሽዑ እዩ ዝጥዕመኒ። ልዕል ልዕል ኢልካ ሽዑ እዩ ዝጥዕመኒ። ብማእከል ባሕሪ መገዲ ኣለካ፣ ኣሰርካ ይፍለጥ ኣካይዳኻ፣ ስራሕካ ፍሉይ መን ይመስለካ? እንካ እልልታ ይብጻሕ ዕዳታ፣ ኣብ ማእከል ህዝቡ ከቢሩ ጎይታ። እንካ እልልታ ድምፂ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ከመይ ከመይ ተበልኩ፣ ከመይ እዩ ዝጥዕመካ? ናይ በይንኻ ተኾንኩ፣ ሽዑ ግዲ ሕሸካ። ከመይ ከመይ፣ ሽብሸባ፣ ሽብሸባ፣ እስኪ ሽብሸባ። ናይ በይንኻ ተኾንኩ፣ ሽዑ ግዲ ጥዕመካ። ኦሆ! ክበር፣ ክበር። ሰሳ! ክበር፣ ክበር። ኣቤት ክበር፣ ክበር። ክበር፣ ክበር። ክበር፣ ክበር። ክበር፣ ክበር። ክበር፣ ክበር። ንገስ፣ ንገስ። ንገስ፣ ንገስ። ንገስ፣ ንገስ። ክበር፣ ክበር። ክበር፣ ክበር። ክበር፣ ክበር። ክበር፣ ክበር። ሰይ። እስከ ብጣቕዒት ሃሌሉያ። ሰይ። ኢየሱስ ክርስቶስ ጎይታ እዩ። ኣሜን። ገና ኸንመልኽ ኢና፣ ኸንዝምር ኢና። ሃሌሉያ። ኢየሱስ ክርስቶስ ጎይታ፣ ኣሜን። ገና ነዚ ኣምላኽ እዚ ኣምልኾ፣ እልልታ፣ ስግደት ይግብኦ እዩ። ሃሌሉያ። ክንዝምረሉ ኢና። ሃሌሉያ። ሰይ! ብሽብሸባ እስከ ሽብሸባ፣ ሽብሸባ። ሰይ! ሽብሸባ፣ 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 ሰይ! ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር ኢለ እንዴ፣ ክበር ኢለ እንዴ ሰይ፣ ሰይ፣ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ተዘመርኩ ክበረለይ፣ ክበር፣ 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 ንኽብርኻ ይኹነለይ፣ ክበር፣ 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 ተሳሳዕኩ ክበረለይ፣ ክበር፣ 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 ንኽብርኻ ይኹነለይ፣ ክበር፣ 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 ብጣቕዒት ይኽበረለይ፣ ክበር፣ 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 ብእልልታ ክበረለይ፣ ክበር፣ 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 ብሽብሸባይ ክበረለይ፣ ክበር፣ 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 ብሽብሸባይ ክበረለይ፣ ክበር፣ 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 ተወዳዳሪ ስኢነካ እምበር፣ ተመሳሳሊ ስኢነካ እምበር፣ ተወዳዳሪ ስኢነካ እምበር፣ ተመሳሳሊ ስኢነካ እምበር፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል፣ ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ንበስ ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ተዘመርኩ ክበረለይ፣ ክበር፣ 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 ይኹነለይ፣ ክበር፣ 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 ብሽብሸባ ክበረለይ፣ ክበር፣ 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 ንኽብርኻ ይኹነለይ፣ ክበር፣ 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 ተወዳዳሪ ስኢነካ እምበር፣ ተመሳሳሊ ስኢነካ እምበር፣ ተወዳዳሪ ስኢነካ እምበር፣ ተመሳሳሊ ስኢነካ እምበር፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ሰይ፣ ሰይ፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል። እስኪ ምስ በዓል በገና፣ ሃሌሉያ። ሽብሸባ፣ ሽብሸባ፣ ሽብሸባ። ሽብሸባ፣ ሰይ። ሃሌሉያ። ኢየሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ሃሌሉያ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሳስብ ነገር ሲሳካ። እግዚአብሔር ሲያስብ። ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሳስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሳስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሳስብ ነገር ሲሳካ። እንዲህ ነው ለካ እግዚአብሔር ሳስብ ነገር ሲሳካ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ፣ ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።